ጁን ማለት እዩ፣ ድሕሪ እታ ደብዳቤ ናይ ጉጅለ 15 ምውፃእና ኣብ ጋዜጣ ማለት እዩ። እወ። ሽዑ እታ ቀንዲ ተርኒንግ ፖይንት ትበሃል ማለት እዩ። ንመጀመርታ ግዜ ኣብ ሰቲት ኢና ሓቲምናያ ማለት እዩ፣ እታ ደብዳቤ ናይ ጉጅለ 15። እወ። ሽዑ ምስ ወፀት ንፅባሒቱ እንዳ ፖሊስ ተፀዊዐ ማለት እዩ። እቲ ፋኒ ነገር ሽዑ ሓተቱኒ ማለት እዩ። መን ሂብካ እዚ ደብዳቤ እዚ? እቲ ደብዳቤ ኣስማቶም ጥራሕ ዘይኮነ ዋላ ስእሎም እንኮላ ኢና ኣውፂእናያ እቲ ጋዜጣ ነው። እወ። ሕጂ እንታይ ይብሎ፣ እንታይ ማለትካ እዩ እዚ? ብዓብዩ እቶም ፀሓፍቲ እኮ ኣስማቶም ኣሎ፣ ስእሎም ኣሎ። እቲ እንታይ እቲ ኣገዳስነቱ፣ መን ሂብንን መን ኣይሃበንን? ኖ፣ ኖ። ሕጂ እንታይ እቲ ዕላምኡ ኣብቲ ግዜ እቲ ነይሩ? ኣክንዲ ንኩሎም ክኣስሩ ዝፍትኑ ንሓደ ሰብ ግን ታርጌት ክገብሩ ዝሓስቡ ነይሮም ማለት እዩ። እወ። ሶ ንሓደ ሰብ ክኣስሩ። እሳ እታ ሕልሚ ነይራቶም ማለት እዩ። ኣነ ግን ኖ፣ ኣነ እዚ ዋላ ሓደ ዝሃበኒ ሰብ የለን፣ ካብ ኢንተርኔት እየ ረኺበ ኢለ የቐብፅ ማለት እዩ። እወ። በዚኣ ኦልሞስት ዳርጋ ሰሙን ሙሉእ መዓልቲ መዓልቲ እመላለስ ነይረ ማለት እዩ። ንሓንቲ ዘይትጠቅም ሕቶ ክሓቱኻ ማለት እዩ። እወ። መዓልቲ እዮም ከ ዝፅውዑኻ መስለካ? ኣብታ ድሮ ናይታ ሕታምካ ሽዑሲ ቢዚ ኢኻ ትኸውን። ጋዜጣናት ሰሉስን ዓርብን እያ ትወፅእ ነይራ ማለት እዩ። እወ። ሰሉስ ቅድሚ ናብ ምሕታም ምኻዳ ሶኒ ብጣዕሚ ኢኻ ቢዚ ትኸውን። ምክንያቱ ነፍሲ ወከፍ ትወፅእ ፅሕፍቲ ክተንብባ ኣለካ፣ ክትሪኣ ኣለካ ማለት እዩ። ሕጂ ሽዑ መዓልቲ እዮም ዝፅውዑኻ። ንሓንቲ ዘይትጠቅም 5 ደቂቕ 10 ደቂቕ ክሓቱኻ ሰዓት 2 ሰዓት ካብኡ ተተቐብሎ። ሕጂ እዚኢታት it was painful። እታ the last moment just ንምሕፃሩ እቲ ብኩሉ ማለት ጠጠው ከነብል ኣይከኣልናን ማለት እዩ። የፈራርሑኻ፣ ናብ ቤት ፍርዲ፣ ናብ ፖሊስ ዝፀውዑና ገለስ ጠጠው ኣየበልናዮን ማለት እዩ። እና ንሰርሕ ኢና ነይርና ማለት እዩ። ኣብ መጀመርታ ሰብ መስከረም ማለት እዩ፣ 2001 ሓደ ሕቡእ ኣኼባ ገይሮም፣ ሴክሬት ኣኼባ ዝተገብረ ነይሩ ማለት እዩ። እወ። ሕጂ እቲ ምስጢራዊ ኣኼባ እንታይ ነይሩ? ነዞም ጉጅለ 15 ንእሰሮም ዶ ኣይንእሰሮም እንታይ ዓይነት ነይሩ ማለት እዩ። እቶም ላዕለዎት ሓለፍቲ ዝበሃሉ፣ እቲ ናይ ስለያ ወዲ ካሳ ዘለዎም፣ ኢሳያስ ዝርከቦም ገለ፣ ብዝኾነ እዛ ሓበሬታ እዚኣ ንፅባሒቱ ይረኽባ ማለት እዩ። እሙናት ምንጭታት ነይሮም ናብኡ። እወ። ሕጂ እምቧ፣ ሕጂ እዚኣ ዜና እዚኣ ከመይ ጌርካ ክትፅሕፋ ኣይትኽእልን ኢኻ። ሶ ተውፂኻ ነዚኣስ በቃ ዝገደደ ሓደጋ እዩ። እወ። ስለዚ እንታይ ይገብር? ኣክንዲ ከም ዜና ምውፃኣ ሓንቲ ኤዲቶሪያል ትፅሕፍ ማለት እዩ። እወ። እታ ኤዲቶሪያል እንታይ ትብል ኣርእስታ ነይራ? ከምዚ ክርስፍስ ሓራምዝቲ ንሰዓሪ እዩ ዝጎድእ ትብል ሄድላይን ገለ ሂበ። እወ። ማለት ከምዚ ስፔኩሌት ጥራሕ ይገብር። እንተ ደኣ መንግስቲ ነዞም ጉጅለ 15 ክኣስሮም እንተፈቲኑ፣ ማለት ናይ ክልቲኦም ባእሲ ነቲ ህዝቢ እዩ ዝጎድኦ ኣብ መወዳእታ። ስለዚ ክልቲኦም ብሰላም ክፈትሑ ክኽእሉ ኣለዎም። እንተ ደኣ መንግስቲ ነዞም ጉጅለ 15 ክኣስሮም ፈቲኑ፣ ንዕቤት ናይዚ ሃገር፣ ንዲሞክራሲ ናይዚ ሃገር፣ ንግስጋሰ ናይዚ ሃገር ዓንቃፊ ክኸውን እዩ። እወ። እንተ ደኣ እቲ መንግስቲ you know ክኣስሮም ፈቲኑ፣ እንተ ደኣ ከምዚ ፈቲኑ፣ እንተ ደኣ ከምዚ ፈቲኑ፣ ኮታስ ጠቃሚ ከም ዘይኮነ፣ ነቲ ሲናሪዮስ፣ ነቲ ሲናሪዮስ ክመፅእ ዝኽእል እንዳምፃኻስ ገለ ነገር ክትርኢ ትፍትን ነርካ ማለት እዩ። እወ። እወ። እታ ኤዲቶሪያል ልክዕ ከምኡ እያ ትገልፅ ማለት ግን፣ እወ። ብልክዕ ክሳይ ኣይትብልን እያ። ከምዚ ገይሮም ኣይትብልን እያ ማለት እዩ። እወ። ግን ሓደ ቢትዊን ላይንስ ከንብብ ዝኽእል ሰብ ብልክዕ ይርድኦ እዩ እንታይ ይኸይድ ከም ዘሎ። እወ። ቢትዊን ላይንስ ዘንብብ ማለት እዩ። እወ፣ ተረዲኒ። ሽዑ ንፅባሒቱ ዝኾነ የማነ ገብረመስቀል ይድውል ናብ ኦፊስና። ኣነ ኣተኹን ነይረ፣ ናትና ሴክሬታሪ ትቕበሎ። ኣይኣተወን ትብሎ፣ በስ ምስ መፀ ቀልጢፍካ ደውለለይ ይብሎ ማለት እዩ። ይድውለሉ። ሕጂ እንታይ ይብለኒ ማለት እዩ፣ ንስኻስ መን ክንኣስሮም ምስ በለ ኢኻ ክትኣስሮም ትብል ዘለኻ? እዋ። ኣንታ ኣነ ክትኣስሮም ኣይበልኩም። እዚ ስፔኩሌሽን እዩ። ስለዚ እዚ ትንታነ፣ ኖርማል ኒውስ፣ እዚ ኤዲቶሪያል እዩ፣ ትንታነ። እንታይ ዝሰማዕካዮ ነገር ኣለካ? ብዝኾነ ብዙሕ ክዛረብ ዝፍትን ይህድደኒ ማለት እዩ። ድሕሪ ሕጂ ከምዚ ዓይነት ክስታይ ክሰማዕ ኣይደልን እየ ገለ ብለኒ፣ ኣይትኣምን ሽዑ ንምሸቱ ማለት እዩ። ኣብ ኣፍ ደገ ገዛይ ክልተ ሴኩሪቲ እዮም ፀኒሖምኒ። ኣብ ሓደ ፀልማት ናይቲ መንደቕ ተፀጊዖም ፀኒሖም። እወ። ካብ ማኪና ወሪደ ገለ ማዕፆ ክኸፍት ናይቲ ካንሸሎ ተፀጊዐ ኣብቲ ሽጉጡ ማለት እዩ፣ ኣብዚ ናተይ ቸስት፣ ኣልጊቡ ድሕሪ ሕጂ ዝኾነ ይኹን ነዚ መንግስቲ ትነቅፍ ነገር ተፅሒፍካ እዚኣ ናይ መወዳእታ ፅሕፍትኻ ክትከውን እዩ። ሕጂ ብጣዕሚ ስኬሪ እዩ ነይሩ። ግን ስለምንታይ መን ኢኹም ንስኹም ኢለ ሓቶም ማለት እዩ። ግን ንሕና ጉድሳት ኤርትራውያን ጥራሕ ኢና፣ ጉድሳት ኤርትራውያን እናብሉኒ ማለት እዩ። መንነቶም ክነግሩኒ ይደለዩ። ግን ብጣዕሚ ኣዝያ ፈታኒት ግዜ ነይራ ማለት እዩ። ዝኾነ ከምኣ ኢሎምኒ ይኸዱ። ንፅባሒቱ እቶም ናትና ስታፍ ተኣኪብና ማለት እቶም ቦርድ፣ ሶ ከመይ ጌርና ነውፅኣዮ ነዚ ፅሕፊ እዚ? ተውፂእናዮ ኣሉ ክብሉ እዮም ሓደ። ምክንያቱ በቲ ሓደ ድማ መሊስካ ካልእ ነገር ምፍጣር ክኸውን ክኽእል እዩ። ምክንያቱ ጭብጥታት የለን ሕጂ። እዚኦም ሲ ናይ ስለያ ኢና ይበሉን፣ ሲምፕሊ ጉድሳት ኤርትራውያን ስኢልኮም ዝኾነ እውን ክኾኑ ክኽእሉ እዮም። ሶ ነቲ መንግስቲ ዝወቕሰሉ ምክንያት የብልካን። ግን ናበይ ገፁ እንዳቐረበ ከይድ ከም ዘሎ ይረኣየና ነይሩ ማለት እዩ እቲ ቴንሽን። ሶ ኣብ መወዳእታ ከዓ እታ ሰፕተምበር 11 ምስ ኣጋጠመት ነዊሕ ኣይፀንሐን። ሰፕተምበር 11 ሽዑ ኣጋጢሙ፣ ዘን ነዛ ኩነታት እዚ እቲ ስርዓት ድማ ነተን ጋዜጣታት ከዓ ድሕሪ ሰሙን ናተን ኣብ ዕለት 18 ዓፅይወን ማለት እዩ። ዘን ናብ ምእሳር ናባና መፂኡ። ስለዚ እቲ ቻለንጅ እቲ ቀስ ብቐስ እንዳዓበየ እንዳተዋህለለ እንዳተዋህለለ እዩ ዝመፅእ ነይሩ ማለት እዩ። ኣብዚኣ ሕጂ ክትፈላለዩ ኢኹም፣ ብፍላይ ኣብርሃምን ይርጋኣለምን ሓውና ሲ እቲ ዝበዝሐ ዝሰራሕኩምሉ ብቲ ናይ መንግስታዊ ሚድያታት እዩ። ናይ ኣሮን ክነግረና ዝፀንሐ እቲ ናቱ ተመክሮ ኣብቲ ናይ ውልቃዊ ሚድያታት እዩ ማለት እዩ። ከምዚ ክብለና ዝፀንሐ ምፍርራሓት፣ ምናልባት ከምኡ ዓይነት ማእሰርቲ ዋላ ሓፂር ማእሰርቲ ነዊሕ ማእሰርቲ ክኸውን ይኽእል እዩ። ኣብቲ መንግስታዊ ናይ ሚድያታት የጋጥም ዶ ነይሩ? እንታይ ዓይነት ኣብነታት ክትቡና ትኽእሉ ክልቴኹም እስኪ? ምናልባት ወይ ኣብ ጋዜጣ ሓዳስ ኤርትራ ክኸውን ይኽእል እዩ፣ ኣብ ድምፂ ሓፋሽ ክኸውን ይኽእል እዩ፣ ኣብ ባና ሬድዮ ክኸውን ይኽእል እዩ፣ ካልኦት እውን ክኸውን ይኽእል እዩ። ኣነ ንኣብነት ሓንቲ ተዘክሮ ደላትኒ እዚ ጉዳይ እንታይ እዩ? ኣብ 98 ኣብ 97 ይመስለኒ እንተደይተጋግየ ኣብ ናይ ጋዜጣ ፕሮፋይል ሓንቲ ወፃእተኛ ሲ ጥንስቲ ኮይና ኣብ ዓዳ ክትሓርስ ኣይከኣለትን። ኣብ ኤርትራ ክሓርስ እየ ደሓን ነዚ ኢለ ዓዲ ኣይከይድን እየ ኢላ። ኣብ ዓዲ ኮይና ክትሓርስ ከላ ግን ኣብቲ ጥቃ ሕርሲ እንዳተፃዕረት ከላ ብሕሱም ሕርሲ እቲ ክሕርሳ ዝቕረብ ዝነበረ ዶክተር ኣብ ክንዲ ናይ ፃዕራ ዝርኢ ኣይ ቲንክ እቲ ናታ መልክዕ ኣወናዊንዎ ናብ ኣጥባታን ናብ ገለን ገፁ ኣቢሉ እሳ ስጋዕ ዝዓቕማ ተኸላኺላ ግን ካብኡ ንላዕሊ ዓው ክትብል ኣይደለየትን። ምክንያቱ ሰብኣያ ብደገ ነይሩ ከይሰምዕ ተፈሪሓ ማለት እዩ። ድሕሪ እዚ ግን ንሓንቲ ጋዜጠኛ ጃኪ ሳተን ትበሃል ሓቢራታ ናይ ፕሮፋይል ኤርትራ ፕሮፋይል ኣይ ቲንክ ተኣሽረት እያ መስለኒ ጋዜጠኛ ዝነበረት ተሓጋጋዚት ዝነበረት እያ። ቀንዲ ግን ናይ BBC ጋዜጠኛ እያ ነይራ። ከም ምትሕግጋዝካ ናብ ኤሪትሪያን ፕሮፋይል ትሰርሕ ነይራ። እሳ ንጃኪ ሳተን ምስ ሓበረታ ጃኪ ሳተን ከዓ እዚ ክወፅእ ኣሎ ክፀሓፍ ኣሎ ኢላ ጥራይ ኣይወሰነትን። ነታ ናይ ሽዑ ናይ ኤሪትሪያን ፕሮፋይል ሓላፊት ዝነበረት ጋዜጠኛ ኣብነት ኢሳያስ ሓቲታታ ክወፅእ ከም ዘለዎ ተሰማሚዐን። እዚ ብዕሉግ ተግባር ክድገም ከም ዘይብሉ ምእንቲ መእረሚ ክረክብ ኣብ ፕሮፋይል ተፃሒፉ። ብድሕሪኡ ዝሰዓበ ግን ንጃኪ ሳተን ካብቲ ስራሕ ተኣልያ እቲኣ እውን ኣብነት ኢሳያስ እውን ንነዊሕ ግዜ ደስኪላ ነይራ። ከምዚኦም ዝዓይነቶም ተመክሮታት ናይ መንግስታዊ ሚድያ ኮንኩም ኣብ ትሰርሕሉ ዝነበርኩም እዋናት ሲ ከምዚ ዓይነታት ነይሩ ዶ? ከም ተመክሮ እንታይ ትዝ ዝብለኩም ክልቲኹም? እስኪ ኣብርሃም ጀምር፣ ብኣኻ ክንጅምር። ኦኬ፣ ቀኒለይ ሃይለ። ከምቲ ዓድማ ብለ ዝጠቐስ ኮነ ኣብ ጋዜጣ ሓዳስ ኤርትራ እንደ ሰሙናዊ ዓምዲ ነይሩኒ። ሕጂ ኣብቲ ዝፅሕፎ ዓምድታት ብዙሕ ግዜስ ካልእ ማሕበራዊ ጉዳያት እምበር ፈፂሙ ንፖለቲካ ናይ ኤርትራ ወይ ከዓ ንኤርትራ ዝምልከት ጉዳይ ብዙሕ ኣይፅሕፍን እየ። ኮነ ኢለ ከዓ ማለት ሲ ኣይዋፅኣኒ ናይ ኤርትራ ጉዳይ ምፅሓፍ። ሕጂ ዝኾነ ጉዳይ ተተሊኻስ ብካልእ መንገዲ ጌርካ ትብሎ ማለት ሲ ድሕሪ ንኣብነት ሲ ሓደ ነገር ድሕሪ ኣብዚ ጓኒፉስ ናይ ካልእ ዓዲ ከምኡ ተመሳሳሊ ኣብነት ኣምፂኻ ከይተርፋ ብተዘዋዋሪ ኣድረስ ትገብሮ ማለት እዩ እቲ ጉዳይ። ሕጂ ብከምዚ ቁሩብ ብዝፀንሐ ገለ ምስ ከምኡ ነዊሕ ምስ ከድኩ እንደገና እቲ ሕጂ ክሳዕ ዜና ከይተረፈት ነፍሲ ወከፍ ዜና ከይተረፈት ዓሊ ዓብዱስ ባዕሉ እዩ ዝሪኦ ነይሩ። ባዕሉ ኣፕሩቭ ገብሮ ማለት እዩ። ዝኾነ ዜና ናይ ኤርትራስ ባዕሉ ዝሪኦ ነው ቅድሚ ምውፁ። ሕጂ ከምዚ ከሎ ኮነ ንኣብነት ምስ ዓሊ ዓብዱ ዋላ ሓንቲ ፅቡቅ ዝምድና ኣይነበረን ወይ ከዓ ከምቲ ናብኡ መፅአስ ወይ ከዓ መርቐለይስ ኢለዮ ኣይፈልጥን እየ። እንድሕር ከምኡ ዝበልካ ኢኻ ዳርጋ ገበን እዩ ባዕሉ። ሕጂ ድሕሪ ገለ እዋን እንደገና እቲ ሽዑ ኣሰናዳኢ ጳውሎስ ነጸባይ ነይሩ። ጳውሎስ ከዓ ማለት ብዙሕ ግዜ ዝኾነ ክበኩር ኮነ ሰብሲ ዝሕግዞ ማለት ቀልጢፈስ ኣብ እዋን ጽሕፎ ዘርክብ ኣጻድፎ ዘብል ባዕለይ ዝእርም ባዕለይ ሊቃውንት ዝገብር ስለዝኾንኩ ጳውሎስ ካብቶም ማለት ዘገድሶ ጸሓፍቲ ሓደ። ስለዚ ንዓይ ክኸስረኒ ይደለኒ ጳውሎስ ገጻሊ ብኩሉ መንገዲ። ዳሕራይ ሓንቲ ኣብ ጋዜጣ ርእይቶ ትጸሓፍ ማለት እዩ። ሕጂ እታ ርእይቶ ኢሉ ኢሉ ከይዱ ማለት ጽሑፋት ኣብርሃም ንሕብረተሰብና ዘናእስ ከም ዘብል እዩ ገለ ኢሉ። ሕጂ ኣብታ ከምቲ ትብል ጽሑፍቱ፣ ኣብታ ኤርትራዊ ሰብኣይ ትብል ጽሑፍቱ ከምዚ ከምዚ ኢሉ ነይሩ ትብል። ሕጂ እታ ጽሑፍቲ እንታይ ትብል ነይራ? ኣነ ኤርትራዊ ሰብኣይ ኢለ መጀመርያ ከምኡ ኢለ ጽሒፈ መጨሲ ጳውሎስ እንታይ ይብለኒ? እዚኣ ኣከራኻሪት ኣቕርብ ማለት ቁሩብ ካልእ ከይተጽብሲ ኣርእስቲ ንቐይረላ፣ ብናተይ ርድኢት ኢልና ንቐይረላ ይብለኒ ጳውሎስ። ሕጂ እዛ ኣርእስቲ እዚኣ ክትወጽእ ከላ ኣብ ጋዜጣ ብናተይ ርድኢት ኣውፅኣ ነይራ ኣርእስታ። ኣነ ጳውሎስ ግን እንታይ ምዃና እታ መጀመርያ ኣርእስቲ ንፈልጣ ኢና። ስለዚ ኣብታ ደብዳበ፣ ኣብታ ብዛዕባ ዝተጻሕፈት ደብዳበ ሓዳስ ኤርትራ ማለት እዩ፣ ኣብርሃም ኣብታ ኤርትራዊ ሰብኣይ ትብል ጽሑፍቱ ኢሉ ይጠቅስ ማለት እዩ። ስለዚ ፍልጥቲ እያ ማለት እዛ ጽሕፍቲ እዚኣ ካብቲ ውሽጢ ማለት ፍልጥቲ እያ ማለት ኣንዘ እዩ። ደሓር ሕጂ ስለምንታይ ኣነ ከዓ ሓስበ ሽዑ ስለምንታይ ከ ጳውሎስ ከምዚኣ ገይሩ ማለት ንዓይ ክኸስረኒ ይደልኒ ኣይዋፅኦን እዩ ማለት ንዓይ ክኸስረኒ ኣይዋፅኦን እዩ። ስለዚ እታ ፀቕጢስ ካብ ላዕሊ እያ መፀቕቲ ዘላ፣ ስለዚ ናይ ዓሊ እያ ማለት ኢለስ ንፅባሒታ ደብዳቤ ሬዚግኔሽን ደብዳቤ ሒዘ ይመፁ ማለት እዩ ጳውሎስ። ፅሕፍቲ ክረክብ ኢላ መፅእ ፅሕፍቲ ሌኣውት ገለ ናይ ካልኦት ኣብቲ ካልኦት ኣባላት ኣይመፁ ነይሮም። ንግሆ ቀልጢፈ ዝኣቱ ነይረ። ደሓር ከይዱ ኣንቢብዋ ደገ ማለት እዩ። ኣብ ቅድመይ ከንብባ ስለ ዘይከኣለ ክልቴና ኢና ዘለና ኣብቲ ቤት ፅሕፈት ወፂኡ ደገ ኣብቲ መሻይ ኣንቢብዋ። ሕጂ እንታይ ትብል ነይራ እታ ፅሕፍቲ? ከም ዘየድሊ ካብ ደገ ዘይኮነስ ካብ ውሽጢ መጠን ዘሎ እዚ ከዓ ስለ ዘይጠፍኣኒ ንዓይ ገዲፈ ኣለኹ ኣብ ሕጂ እኒሄው ንድሕነተይ ገዲፈ ኣለኹ ትብል ነይራ። እዛ ፅሕፍቲ ከማይ ኢለ ኣብታ ኣፍ ደገ ተራኺብና ማለት ሽዑ ከይደ በልዮ ከይደ በልዮ ቻው ተባሂልና በቃ ብኣገርና ከይዳ ተፈላለና ማለት እዩ። ሕጂ ዋላ ሓንቲ ክብለኒ ይከኣለን ገለ ይከኣለን ብኣገረ እታ ጋዜጣ ገዲፈ ማለት እዩ። ሽዑ ድሕሪ ነዊሕ እዋን ማለት ገዲፈ እታ ጋዜጣ ካልእ ከምዚ ስኢሉ ከዓ ስለ ዘይተርፈካ ትወልፉ ገለ ትሕቲ ኣብ ሕድሪ ኣብ መፅሄት ሕድሪ ይፅሕፍ ማለት እዩ። ድሓር ኣብ ሕድሪ ሓንቲ ቅድሚ ሕጂ ሓንቲ ዜና ሓንቲ ዘተ ነይራ ኣብቲ መፅሓፍ ብዛዕባ ስነ ምግባር ስነ ፅባቐ ኤርትራ ትብል ሓንቲ ዘተ ነይራ። ብዛዕባ ፅሕፍ ሕጂ ማለት ብዛዕባ እቲ ርእስተይ ናይቲ ስነ ምግባር እዩ ናይ ታራ ናይቶም ስነ ጥበባውያን ገለ ፅሒፈ ንእሽተይ ከዓ ነታ ክሳይ ጠቕሳ ነታ ዘተ። ድሕሪኡ ሕጂ እቲ ከምዚ ኣብኡ ከለና ስለ ንፈልጦ ናይ ዓሊ ዓብዱ ፅሑፍ እዩ ማለት እዩ። ሓንቲ ንእሽተይ ከምዚ ኣብ ኩርናዕ ኣብ ንእሽተይ ቦክስ ገይሩ መፅሄት ሕድሪ ማለት ኤርትራ ዝፀሓፋ ኤርትራ ስነ ጥበባውያን ሃገርና መሪሕ ተረኦም ክፃወቱ ስለ ዘዘኻኸረ ጥራይ ብሓደ ኣብርሃም ተስፋሉ ዝተባሃለ ኣነ ይፈልጥ ብገለ ዝተባዕጠ ከም ዘበለ ሰብ ኣብ መፅሄት ሕድሪ ዝተመለሰላ ኣሎ። ከምዚኦም ዓይነት ክንዲ ፅሑፋት ገለ ኢለ ከምዚ ተሪር ዘባፊታ ይፅሕፈለይ ማለት እዩ። ግን ኦልሬዲ ካብቲ ቁፅር ወፃእ ስለ ዝኾንኩ ሕድሪ ስኢለ ዋላ ሓንቲ ስኢለ ስሒቐ ኣብ ኣልግብ ኣቢላ ሽዑ ኣብታ መፅሄት ኣብታ ትመፅእ ዘላ ሕታም ከዓ ካልእ ፅሕፍቲ ነይራ ትከራር ማለት ትርዳእ ቆሉ። ደሓር እሳ ምስ ወፀት ኣብ ፅሕፈለይ ሕጂ ኣነ ሰብ ፅሕፍ ማለት መወረርያ ይገበረሉ እያ ትብል እዛ ፅሕፍቲ። ማለት ቀይዲ ይገበረሉ ከምዚኦም ዓይነት ኣዕነውቲ ፅሑፋት ብኣብርሃም ተስፋሉ ይእንገዱ ኣለዉ። ከምዚኦም ዓይነት እዚ ከዓ ተመክሮ ከምቲ ናይ ብሕቲ ጋዜጣታት እዩ። ስለዚ ከምዚ ዓይነት ንሽዑ ክንኣልዮ ኣለና ገለ ኣዝያ ተራ ፅሕፍቲ በዘይ ካል ከምዚ ዳርጋ ልክዕ ትእስሮ ትብል ፅሕፍቲ ፅሕፍ ማለት እቲ ጋዜጣ ከምታ ዝበቃ ድሕሪኡ ናይ ማለት ኣይቀፀልኩን ድሕሪኡ ገዲፈዮ ቶታሊ። ካብኡ ዝገድድ ሽዑ እንዳበኣሰ እንዳበኣሰ ግን ነዚ ናይ ባዕሉ ጋር እንዳኣስሩሉ ገለ ኩሉ ቀፂሉ ማለት እዩ ድሕሪኡ። ይርጋለም ሓፍተይ ሳንድያ እታ ሕቶ ምናልባት ኣብ ኣቁሩብ ከብለላ ድደሊ ናትክ እኳ ርኡይ እንድዩ እቲ ናይ መንግስቲ ታሽሙ ሚድያ ሰራሕተኛ ምንባርኪ ወይ ጋዜጠኛ ናታቶም ምንባርኪ ስጋዕቲ ዝለዓለ ሽግር እዩ ኣብፂሕክ ናትኪ። ኣይ ቲንክ እሱ ቁሩብ ትንክፍ ኣቢልኪ ንዓይ ዝገርመኒ ሃይለ፣ እቲ ፅቡቅ ኣይሰምዓካን ኣለኹ። ትሰምዓኒ ዶ ትህሉ? እወ፣ ሰምዓክ ኣለኹ ኣነ፣ ሰምዓክ ኣለኹ። እስኺ ትሰምዐኒ ኣለኺ? እወ፣ ኣነ ፅቡቅ ኣይሰምዓካን ኣለኹ። ወይ ድወል ድዩ ዘሎ መንጎ ወይ ገለ? ናትኪ ከይከውን እምበር ናተይ ደሓን እዩ። ሃሎ፣ ሃሎ፣ ሰምዓክ ኣለኹ ኣነ። እስከ ቀፅል፣ እስከ ቀፅል ሕጂ። ሕራይ። እንታይ ኣነ ዝብለክ ዘለኹ፣ እቲ ልክዕ ከምዚ በዓል ኣብርሃም ክብሎ ዝፀንሐ ከም ናይ መንግስታዊ ሚድያ ጋዜጠኛ መጠንሲ፣ ከምኡ ብዙሕ እንታሽሙ በፂሕክ ክኸውን ከም ዝኽእል፣ ብድሆታት ነይሩ ክኸውን ከም ዝኽእል ኣብ ስራሕኪ ፍሉጥ እዩ። ኩላና ንፈልጦ ኸዓ ማእሰርቲ እውን ኣጋጢምክ እዩ። እቲ ማእሰርቲ ኣብ መፅሓፍኪ ክትንተን ስለ ዝኾነ ደሓን ብዙሕ ኣይክነብሎን ኢና። ኣነ ግን ምናልባት ሓንቲ ነገር ክዝደሊ፣ ድሕሪ እዚ ኩሉ ማእሰርቲ እዋን ምሕላፍኪ፣ ነቲ ቅድም ዝነበረኪ ብድሆታት ኣብ ግምት ኣእቲኺ፣ ካልኦት ዝረኣኽዮ ኣብ ግምት ኣእቲኺ፣ ንዕኡ እውን ክትዛረብሉ ኢኺ። ድሕሪ እዚ ኩሉ ማእሰርቲ ምውዳእኪ ግን፣ ብዙሓት ከማኺ ብኸምኡ ዓይነት ስቓይ ዝሓለፉ ይፈርሑ እዮም። ብዛዕባ እቲ ዝነበሩሉ ከማን ክዛረቡ ይትረፍሲ፣ ሰብ ብዛዕባኡ ይፈልጥ ምዃኑ ምፍላጦም ከማን የፍርሖም እዩ። እስኺ ግን ወፂኽስ ትዛረብሉ ከማን ኣለኺ። ብትብዓት ትነግሩ ኢኺ። ካበይ ዝነቅል? እስከ እንታይ ፅቡቅ ኣይሰምዓካን ኣለኹ። ብንፁር ይመፀኒ የለን። ኦኬ፣ ፅንሐኒ፣ ፅንሐኒ ሓንሳብ። እወ፣ ገለ ወይ ናይ ቦታ። እወ፣ ናይ ቦታ ዶ ኾን? ሕራይ፣ ሕጂ ኸ? ኦኬ፣ ሰምዓካ ኣለኹ። ኣሮን ዲኻ? እወ፣ በቃ ኣሮን ንገር። ሰምዓካ ኣለኹ። ኣሮን፣ ሰምዓካ ኣለኹ። እወ፣ ሃይላ ትቆራረፅ እዩ ዘሎ እቲ ናትካ። ናተይ ድዩ? ኦኬ። እወ፣ ወይ ስፒከር እዩ። እወ፣ ስፒከር ይኸውን። እወ። ዝኾነ ይኹን ካብቲ ትሰርሕሉ ዝነበርክ እዋን ሲ ከምኡ ዝኾነ ጭቡጥ ዝኾነ ኣብነታት ኣብ ስራሕኩም ዘጋጥመኩም ዝነበረ ዕንቅፋታት ገለ ድሕር ኣሎ ተትነግርና ሲ ፅቡቅ እዩ ዝብል ዘሎ። ክቐፅል ዶ እሞ? እዚ ሰምዓኒ ኣሎ ድዩ እስኻ? ሃይለ ሰምዓኒ ኣሎ? እወ፣ እወ፣ ሰምዓክ ኣለኹ። ኦኬ፣ ስለዚ፣ እወ፣ እቲ ማለት ኣይተርፍን እዩ። ንዓይ እተን ምፍርራሕ ገለ ዘጋጠመለን ግዜ ኣብ 2002 ነይሩ። መጀመርያ 2002 ኣብ ማሕበር መንእሰይ ዝነበረኒ፣ እወ፣ 2002 ድሕርተን ጋዜጣ ምዕፃወን ሲ ሓዲግ ኮይኑ ማለት ሲ ስቕ ኢለስ ኣለኹ ኣብቲ ማእከላይ ቤት ፅሕፈት ማለት እዩ። ሕጂ እዘን ናይ ስነ ጥበብ ናይ ስነ ፅሑፍ መደባት ስለ ዝነበራ ኣብ ኩለን ከዓ ተዓዲመ ኸይድ ወይ ክሰምዕ ኢለ ኸይድ፣ መንደፈራ ኸይድ፣ ደቀምሓረ ዓዲ ቀይሕ ኸይድ። ሕጂ እቲ ኣብ ስነ ፅሑፍ ዝገብሮ ዝነበርኩ ንጥፈታት ኣይተረድኣንን ማለት ባህ ኣይበሎምን ማሕበር መንእሰይ። ስለዚ በቲ ኣብቲ ኣኼባታት ኣብቲ ኣጋጣሚታት ዝብሎ ዝዛረቦ ዘረባታት ዘይሕጉሳት እናኾኑ ምስ መጡስ ኣብ መንደፈራ ኣብ ቤት ፅሕፈት ተፀዊዐ ማለት እዩ። እዚ ኣካይዳኺ፣ ኣዘራርባኺ፣ ትዛረብዮም ነገራት ወይ ትገብርዮ ዘለኺ ስለ ዘየዋፅኣኪ ደው ተብልዮ፣ ሓዲኡ ከዓ ትመርፂ ማለት እዩ። እዚ ወይ ደው ተብልዮ እዚ ናይ ስነ ፅሑፍ ናይ ህይወት መንገዲ ሲ ትመርፂ ገለ ብለኒ ማለት እዩ። ሓለፈ ናይ ዞባ ደቡብ ናይ ማሕበር ኣነ ርእይቶ እየ ተዛሪበ። እዚ ርእይቶ ማለት ንዝኾነ ዝተሰማዓኒ ኣብ ኣኼባ ከዓ ሰብ ርእይትኡ ተሓቲቱ ርእይቶይ ክዛረብ ይኽእል ምልከተኒ ኢለ ይሓስብ። ካብ ክንድኡ ማሳ ኣስጋኢ ዝኾነ እውን ኣይነበረን ማለት ዓባቢ እምበር፣ ወይ እቲ ንዓኻ ዝመስለካ ንኻልእ ሰብ ዝወሃቦ ትርጉም ንፈላለ ኸውን እምበር፣ ኣነስ ክሳብ ክንድኡ ንኻልኦት ሰባት ጸልየ ኣንጻሮም ክኸይድ ወይ ዕላማን ተበግሶን እውን ኣይነበረንን ከም ሓቂ ማለት እዩ። ግን ርእይቶይ ነይሩ። ስለዚ ርእይቶይ ዝያዳ ሓደገኛ እንዳኾነ መፅዩ። በቃ ካብ ሽዑ ንድሓር ከዓ ኣብቲ ዝሳተፎ ኣጋጣሚታት ከዓ ርእይቶ ምሃብ ከዓ ደው ኣቢለ ማለት እዩ። ደው ምስ ኣበልኩ ከዓ መሊሰ ተፀዊዐ ማለት እዩ። ስለምንታይ ኢኺ ሙሉ መዓልቲ ኣብዚ ተሳቲፍኪ ውዒልኪ ክነስኺ ከይተዛረብኪ? ዋ፣ ኣነ ምስቲ ዝተባሃለ ሓሳባት ስለ ዝሰማማዕ ክዛረብ ግድን ኣይነበረን ማለት እዩ። ሕጂ እንተ ተዛረብካ ወዮ እንተበልካ ወዮ ኮይኑ ማለት እዩ። ብድሕሪኡ 2003 ኣብ ማሕበር መንእሰይ ከዓ መሊሶም ኣብ ዞባ ማእከል ከዓ ማእከላይ ቤት ፅሕፈት ከዓ ፀውዑኒ ማለት እዩ። እዚ ትዛረብዮ ትፅሕፍዮ ኩሉ ነገራት ንዕዘቦ ስለ ዘለና ኣካይዳኺ ኣዘራርባኺ እንተመሓየሽኪ ፅቡቅ እዩ ገለ ብሉኒ። ኣነሲ ኣብ ዕላል ምስ ዝኾነ ሰብ ክዛረብ ሲ ወይ ትፅሕፎ ብካልእ ትርድእዎ ተለኹም እምበር ኣነስ ኮነ ኢለ ንመጥቃዕቲ ንካልኦት ኢለ ዝገበርክዎ ነገር የለን። ግን ኣነ ርእይቶ እየ ዝዛረብ ገለ። ብድሕሪኡ 2003 መወዳእታ ናብ ሬድዮ ባና ምስ መፃኹ ሬድዮና ትምህርታዊት ሚድያ ስለ ዝኾነት እቲ መደባታ እውን ብቐጥታ ናብ ሕብረተሰብ ናብቲ ብዛዕባ ጥዕና፣ ብዛዕባ ሕርሻ፣ ብዛዕባ እዚ መሰረታውያን ነገራት ግን ትምህርታዊት ሚድያ ስለ ዝኾነት እቲ ሩፍ ኢለ ኣብ ስርሐይ ሩፍ ኢለ ዘሕለፍክዎ ግዜ እዩ ማለት እዩ። ይኹን እምበር ኣብቲ ናይ ስነ ፅሑፍ ምሸታት ዝግበር መደባት ወይ እቲ ትፅሕፎ ደዲሕረኻ እንዳተኸታተሉ ከዓ ዝገብርዎ ነገራት ኣሎ ማለት እዩ። ንኣብነት ቅድሚ ምእሳርና እንታይ ዝብል ሓበሬታ መፂኡ እዞም ኣብ ግጥሚ ገለ ዳርጋ ስም ፀዊዖም ማለት እዩ። ገለ ሰባት ፀዊዖም ሲ ይከታተሉኹም ስለ ዘለዉ ሲ ጥንቀቕ ተበልኩም ገለ ዝብል ሓበሬታ መፂኡ ንዓይ መፂኣትኒ። ዋ ኣነ ክሳብ ክንድኡ ንነብሰይ ኣተዓባብየ ክሪኣ ኣይደለኹን። መንግስቲ ሲ ኣነ ዝፅሕፎ ክሳብ ክንድኡ እንታይ ክገብሮ ሲ ኢለ ሓሲበ ማለት እዩ። ክሳብ ክንድኡስ ኣተዓባብየ ኣይረኣኽዎን ሓቂ ትሓይሽ። ኣብ ሬድዮ ባና ከዓ እቲ ኣካይዳና ብጣዕሚ ጥንቁቕ እዩ ነይሩ። ኣመና ቀጢ ብተኽ ደኣ ኮይኑ እዩ እምበር ሬድዮ ባና ብኣዝዩ ጥንቁቕ ብኤዲተራት ብኣኼባ ገለ እዩ ዝካየድ መደባታ። ኣብ ኣኼባ ዘይቀረበ እውን ኣይፍኖን እዩ። ስለዚ ኣብ ወላ ሓንቲ ወላ እንተትደሊ እውን ነቲ መንግስቲ ክሃሲ ዝኽእል ወይ ንዑ ኣንፃሩ ከለዓዕል ዝኽእል ንጥፈታት ንምግባር ቦታ ዝገድፍ ኣይኮነን ናይ ሬድዮ ባና ኣሰራርሓ። ትምህርታዊ መደብ እዩ። ኣነ መደብ ጥዕና የዳሉ ነይረ። ኣብ መደብ ጥዕና ወላ ሓንቲ ክትብል ኣይትኽእልን ኢኻ ከማን ወላ እንተደለኻ ማለት እዩ። ስለዚ እቲ ናይ ደገ ንጥፈታት ሓደገኛ ኮይኑ ተረኺቡ ናይ ስነ ፅሑፍ ዝብልዎ ማለት እዩ። ነገሩ ባዕሎም እዮም ዝዕድሙኻ። ሽዑ እቲ ዘቕረብካዮ ስራሕ ከዓ ናቶም ትንተናታት ይህቡ ማለት እዩ። ብድሕሪኡ ቅድሚ ማእሰርትና ዝነበረ እቶም ማሕበር መንእሰይ ኣብ መድረክ ኣብኡ ዝቐረበ መደብካ ኣብ ሚድያ ከይቀርብ እቲ ናትካ ከዓ ተተለልዩ ተተለልዩ ይእለ ማለት እዩ። ኣነ ኣይሓተትኩሉን፣ እዚ ዘገድሰኒ እውን ኣይነበረን። ኣብ ቴሌቪዥን መፂኻ ኣይመፂኻ ዘገድስ ኣይኮነን፣ ግን ይደጋገም ነይሩ ማለት እዩ። ይደጋገም ደኣ እምበር ማእሰርቲ ከስዕብ ይኽእል እዩ ኢለ ግን ኣይሓስብ። ሕጂ እንታይ እዩ ካብ እቲ ናትና ምእሳር ምናልባት ንካልኦት ሰባት ኣርኣያ፣ ንካልኦት ሰባት ሓሳቦም ክገልፁ ዝደልዩ ናትና ንዓና ጥራሕ ዘይኮነ ምእሳር ነይሩ ዝብል ሲ መሰንበዲ እውን ኢና ማለት ተጠቒምና እምበር ብድሕሪኡ ሲ ብጌጋ ኢና ሒዝናኩም ነርና ሶሪ ድሕሪ ኢሎምኻስ ሕጂ ሓደ ሰብ ከምዚ ትገብሩ ነርኩም በሃል ከምዚ ትገብሩ ነርኩም በሃል ተኢልካስ ዋ ተኣሲርኒ ዝነበረ ኣካል ግን ይቕረታ ኢሉ ሰዲድኒ ኢኻ ትብል ማለት እዩ። ሕጂ መሰዲ ዝኾንናዮ ከዓ ይዓቢ ማለት እዩ። ኣብ ህይወትና ኣብ ነፍሲ ወከፍ ህይወት ናይቲ ውልቀ ሰብ ከቢድ ጥዕናውን ስነ ኣእምራውን ፀገማት ስዒቡ እዩ። ነቲ ኣብ ከባቢና ዝነበረ ሰብ ከዓ መሰንበዲ ኮይንና ማለት እዩ። ወል ሕጂ ትሰምዕኒ ኣለኺ ይርጋለም ሓፍተይ? እወ ህስስ ኢሉ ህስስ ኢሉ ግን ድሕር ዘይሰሚዕካ ኣሮን ወይ ኣብርሃም ክደግሙሉ ይቀፅል። ክትርጉምለይ እዮም ደሓን እዞም ምሳይ ዘለዉ ኣሕዋትና። ኣነ እንታይ ድብለክ ዘለኹ ፅቡቕ እቲ ማእሰርትኺ እንታይ ነይሩ ኢለ ይሓተክን እየ። ምክንያቱ ብዘይ ማእሰርቲ ብዘይ ምክንያት ን6 ዓመት ኣሲሮምኺ ብድሕሪኡ እውን ብጌጋ ተኣሲርኩም ነርኩም ኢሎም ኣውፂኦምኺ። ሕጂ ሕቶ እቲ ምሕታት እውን ኣይከድልየንን እዩ። ድሕሪ ማእሰርትኺ ዝኩሉ ተቢልኪ ዝኩሉ ስቅያት ወሪድኪ ገለገለ ከምቶም ካልኦት ኣይፈራሕክን። ብዙሓት ቅድሜኺ ዝተኣስሩ ኣለዉ። ነቲ ማእሰርቶም ግን ክገልፅዎ ኣይኮነን ክስምዓሎም እውን ኣይደልዩን እዮም። ካልኦት እውን ከውርዩ ኢሎም ኣይደልዩን እዮም። ኣብ ራዕዲ ኣብ ፍርሒ እዮም ዝነብሩ። እቲ ኩሉ ግዜ እቲ ስቃይ ሽዑ ዝሕለፍዎ ስለ ዝዝከሮም ኣብ ከምኡ ዓይነት ክምለሱ ኣይደልዩን እዮም። ዋላ ኣብዚ ኮይኖም ዋላ ብስደት ወፂኦም እውን ናፅነቶምን ሓርነቶም ዝረኸቡ ዝተጓናፀፉ ኮይኑ ኣይስምዖምን እዩ። እስኺ ግን በንፃሩ ትዛረብሉ ኢኺ። ብዙሓት ሰባት ከዓ ዝግረምሉ ናትኪ ከዓ እንታይ እዩ እቲ ስቅያት ሲ ብሰሓቕ ኢኺ ትዛረብሉ፣ እንዳሰሓቕኪ ኢኺ ትዛረብሉ፣ እንዳበኸኺ ማለት ንኻልኦት ዘብኪ ዓይነት ተዘክሮታት እዩ ትዛረብዮ። ንዓኺ ግን እንዳሰሓቕኪ ኢኺ ትዛረብዮ። ካብዚ ብዙሕ ሰብ ተማሂሩ እዩ፣ ብዙሕ ሰብ ነቂሑ እዩ ካብዚ ናትኪ። ብዙሕ ሰብ ከዓ ይርጋኣለም እኳ ድሕሪ እዚ ኩሉ ከምዚ ኢላ ትገልፅ ዘላ ኢሉ። ካብ ምንታይ ዝምንጩ ዝና ኢሊ? ስለምንታይ ከ ኢኺ ትስሕቂ? ማለት ሲ ኣብቲ ዘሕዝን ሲ ስለምንታይ ብሰሓቕ ትገልፅዮ ኣለኺ? Thank you። እዚ ናይ ብዙሓት ሰባት ሕቶ ስለ ዝኾነ። ኣሮን፣ ፅቡቕ፣ ከምኡ ከተብለለይ ትኽእል ዲኻ? ገለ ቃላት ከምኡ እንተኾይኖም ወይ ኣብርሃም። እዎ፣ እያ እንታይ ዝብለክ ዘሎ ይርጋለም? ከመይ ነፂሩ ኣሎ ናትካ መሲልካ፣ ብጣዕሚ ንፁር ኣሎ ናትካ፣ ከምኣ ተትንፅረለይ ናይ ሃይለ። ኦኬ። እዋ፣ ሃይላስ እንታይ ዝብለክ ዘሎ? ንስኺ ኣብ ቤት ማእሰርቲ ብዙሕ ተጋፊዕኪ ወፂኺ። ምስ ወፃኺ ግን እዋ። እቲ ነበረኪ ኒሕሲ ኣየዳኸምክዮን። ኢንፋክት ገዲ ትሰርሕሉ፣ ትፅዕርሉ ኣለኺ፣ ትገልፅዮ ኣለኺ። ከምቶም ካልኦት ሰብቲ ደጊኺ ጠጠው ኣይበልክን። ሶ እንታይ ደሪኸኪ? ማለት እንታይ እቲ ናትኪ፣ ዋላ እውን እንዳሰሓቀት እያ ትገልፆ እምበር። እንታይ እዩ ብካልእ ኣዘራርባ ከምኡ ዝብለኪ ዘሎ ማለት እዩ? እንዳሰሓቀት እያ እውን ትገልፆ። ብሰሓቅ እያ እውን ትገልፆ። እዋ፣ እንድዒ ምስጢር እኮ ኣለዎ ዶ ትብሎ ኢኻ? ግን፣ ማለት፣ ሓቦ ገይረ ተለኹ ኮይነ ፅቡቕ፣ ምስክር እዩ ማለት እዩ። እንድሕር ናይ ብሓቂ ሓቦ ገይረ፣ ናይ ብሓቂ ክገብሮ ዝግብኣኒ ይገብር እንድሕር እሞ፣ እዚ ትብሉ ዘለኹም ከዓ እዚ የቐንየለይ፣ እዚ ኣጆኺ ክብላ እየ ማለት እዩ ንዛ ነብሰይ። ማለት ሓደ ኣብቲ ኣነ ሓሳባት ማለት ድሌተይ ናይ ምዝራብ፣ ሓሳበይ ናይ ምግላፅ ባህግን ድሌትን ዘለኒ ሰብ ኮይነ ስለ ዝተረኸብኩ እየ ተኣሲረ። ስለዚ እንድሕር ደኣ ድምፀይ ከምቲ ክዓብስ ኮይነ፣ ኣኹ እውን እንድሕር ድምፀይ ክዓብስ ኮይነ ነቲ ማእሰርቲ ክቕፅሎ እየ ማለት እዩ። ስለዚ፣ ድምፀይ ከይገልፅ፣ ይጥቀም ኣይጥቀም፣ ይህን ይህን ከይብል እንድሕር ወይ ናይ ሓሳባቶም ዝገልፁ ሰባት ኣብነት ከይከውን እንድሕር ደኣ ተኣሲረ እሞ ከዓ ምስ ወፃኹ እንድሕር ደኣ ስቕ ኢለ ምስ ማእሰርቲ 6 ዓመት ዘይኮንኩ 10 ዓመት ይገብሮ ኣለኹ ባዕለይ ማለት እዩ። እዚ፣ ክቕፅሎ የብለይን ስለ ዝነበረ፣ ከዓ ማለት ናይ ምፅሓፍ ዘለኒ፣ ብቀንዱ ከዓ ናይቶም ኣብኡ ዝገደፍክዎም ሰባት ከዓ ልሳን ክኸውን ይደሊ እየ ማለት እዩ። ኣብኡ ፀኒሖምኒ ኣብኡ ዝገደፍክዎም ሰባት ኣለዉ ክሳብ ሕጂ ኣብኡ ዘለዉ ማለት እዩ። ኣብኡ ክንደይ ዓመት ገይሮም ፀኒሖምንስ ምሳይ 6 ዓመት ገይሮምስ ብድሕረይ ክንድኡ ወሲኾምስ ክሳብ ሕጂ እዛ ንዛረበልና ዘለና ደቂቕ ኣብኡ ዘለዉ ሰባት ኣለዉ ማለት እዩ። ስለዚ ንዞም ሰባት እዚኦም ሲ፣ እንድሕር ዘይገይረዮ እየ ነጥቢ ዝኸውን፣ እንድሕር ዘይገይረዮ እየ፣ ከም ኣርእስቲ ዝለዓል እምበር እንድሕር ገይረዮ ሲ ዝግባእ እየ ዝገብር ዘለኹ ኢለ ይሓስብ። እታ ሕቶ ብልክዕ መሊሰያ እንተኮይነ ማለት እዩ። እወ፣ ልክዕ መሊስክያ ይርጋኣለም ሓፍተይ፣ ልክዕ መሊስክያ። እሞ ሕጂ ናብቲ ናይ መጨረሽታ ዙር ናይ ሕቶታትና ክንከይድ ኢና። ይስማዕ እንተለኹ፣ ይርጋኣለም ሓፍተይ መቸም እወ። ካብቲ ፈልፋሊ ፅቡቅ ኣይሰማዕካን ኣለኹ ሃይልዋ፣ እወ፣ ኣይሰማዕካን ደሓን ኣለኹ። ከምዚ ናይ እንዳ ድምፂ እዩ ዝመፀኒ ዘሎ። ኦኬ፣ ክትርጉመልኪ እዩ ደሓን ኣሮን፣ ክትርጉመልኪ እዩ ኣሮን ደሓን። ካብቲ እወ። ማለት ኣብቲ ናይ ነፃነትን ኣብቲ ናይ ይኣክልን ዘሎ ሕቶታት እንዲና ክንከይድ ሰኔን መጨረሻና ሕቶና ክኾና። እስኪ ናብኡ ቅድሚ ምስጋርና ዓንተወይ ሓደ ግጥሚ ኣንቢብና ነርና። ናትኪ ግጥሚ እዩ፣ ካብ ዩቱብ ረኺብናዮ፣ ኣያታተይ ዝብል። ኣይ ቲንክ እዞም ከምዚ ዝስምዓኒ ዘሎ እዞም ኣብ ቅድመይ ዘለዉ ሰማዕቲ፣ ዋ፣ እንታይ ኢኻ ቅዳሕ ተስምዓና፣ ብናታ ድምፂ ኣንቆርቂራ ደይተስምዓና ይብሉ ኣለዉ እሞ፣ ኣይ ቲንክ እዚ ነፃነት፣ ብዛዕባ ነፃነት መቸም ብዙሕ ከም ትሓስቢ፣ ብዙሕ ከም ትሓልሚ፣ ብዙሕ ከም ተብሊ ንፈልጥ ኢና። ነዚ ዝምልከት ግጥምታት እንተለካ ሓንቲ ዶ ክተንብብልና ይርጋለም ሓፍተይ? ንነፃነት ዝምልከት ዘዳለኽዮ፣ ግጥምታት እንተለክ ማለት እዩ። ያ። ያ፣ ኣሮን ሓወይ ደሓን ንገርና ኢኻ ባዕልኻ። ያ። ሃይላት፣ እዋ። ይቆራረፅ ኣሎ ድምፅኻ። ኦኬ። ዋላ ኣነ እውን ፅቡቅ ኣይሰማዕኳን። እንታይ ደኣ ኮይኑ ማለት እዩ? እቲ ናትካ ስፒከር ይቆራረፅ ኣሎ። ቦታና ዓፂኻ ተደወልካሎም ዶ መሓሺ ሓቀይ? መስለን እወ፣ ከምኡ ክኸውን ኣለዎ። እወ፣ ለኣኑ በሉ፣ ከም ብሓድሽ ክድውለልኩም እየ እምበር፣ ከም ብሓድሽ ክድውለልኩም። ኦኬ፣ ኧረ። What messages? Communication companion. Closing app switcher. Communicate music and WhatsApp active. Closing WhatsApp settings active. Phone settings active. Finance folder. Seven apps. Accessibility folder. Communication folder. Opening communication folder. Communication. Heading. Double tap and hold to companion. Viber, Messenger, FaceTime, Imo, WhatsApp. መሓሪ ኸኣ እንኳዕ ደሓን መጻኻ። እንኳዕ ደሓን መጻኻ። You created group messages to this group are now secured with a you created group, group call, created group call button, group call. Assistive touch, assistive. WhatsApp, sir, Aaron Berhane. Selected, Aaron Berhane, Abraham Tesfalal, Yirgalem Fezita. Double selected, Abraham, Yirgalem Fezita, selected, select, selected, voice call button. ኦኬ፣ በሉ ተመሊስና ኣለና። እስከ ክንሰምዑ ክሰምዑና ተስፋ ገይረ። እሺ፣ ሕረ። Abraham alert, back, created group Yirga, Aaron and Abraham, May 14, at 5:34 a.m. ሄሎ። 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 Zeta. Selected. ኦኬ፣ ሃይ፣ ዘመሓላልፎም ክፍትን ለኣኑ ሰለስቲኦም በዚ ኣለዉ። ግድ ሕራይ። ሕራይ፣ ናባኻትኩም። ይሰምዑኒ ኣለዉ ድዮም? ኦኬ። ትሰምዑ ኣለኹም ዶ በዚ ሕጂ? እስከ ትሰምዑኒ ኣለኹም ሕጂ? ኦኬ፣ ኦይ፣ እሞ ርኢኻ። ኣብዚ እንድያ ደኣ ደጊማትለይ። እዛ ኣደ መንበርና ደጊማትለይ፣ እ? እስከ ቁሩብ ኣቕርብያ ሓድነትና ሓፍተይ። ናብቲ ታሹ። ኣቕሪቦም ኣለዉ። እዞም ከመይ ትሰምዑ ኣለኹም? ጽቡቕ ትሰምዑ ኣለኹም ዶ? ኖ፣ ኖ፣ ብዙሕ ኣይኮነን ዘሎ። ቁሩብ። ኖ፣ እስኻ ኸ ሃይለ ጸገም ናባኻ እዩ ዘሎ ማለት እዩ። ችር፣ ሕራይ፣ ደሓን በሉ። ያ፣ ንሰምዖ ኣለና ብሉኻ ኣለዉ፣ ያ። ኦኬ፣ በቃ፣ በቃ፣ ድሕር ሰምዑኒ ኣለዉ፣ ጸገም የለን። እሞ በቃ፣ ኣነ ናተይ ሕቶ እንታይ እያ ነይራ፣ ናብ ይርጋኣለም ዘተኮረት እያ ነይራ። እተን ዝቕጽላ፣ ምናልባት ሓደ ወይ ክልተ ሕቶታትና ናብ ነጻነትን ናብዚ ናይ ይኣክልን ዝብል ክኸውን እዩ። ቅድሚኡ ግን እንታይ እየ ዝብል ነይረ፣ ዓንተወይሲ፣ ዓንተወይ ኣያታተይ ትብል ግጥሚ ሰሚዕና ነይርና። ካብ ዩቱብ ኢና ረኺብናያ እታ ግጥሚ። ግን እዞም ገዛና ኣይተሓጎሱን። ስለምንታይ እዩ ካብ ዩቱብ ቢሉ ዝነበረ ንሰምዕ፣ እቲ ድምጻ ባዕላ ዘይተንቆርቁረልና፣ ካልእ ንዓና ዝኸውን ግጥሚ ኸ ባዕላ ተንቆርቁረልና የለን ድዩ ኣውሒድኩምልና ይብሉ ኣለዉ ገዛና። ያ፣ ሕጂ፣ እወ፣ ሕጂ እንታይ ኮይኑ፣ ብዛዕባ ነጻነት እንዲና ክንሓትት ይርጋኣለም ሓፍተይ፣ ርግጸኛ እየ፣ ናጽነት፣ ዝኾነ ገጣማይ ብኣ ከም ዝጅምር ርግጸኛ እየ እሞ፣ ሓንቲ ግጥምስ ኣይትስእንልናን ኢኺ ሲበ፣ ምናልባት እንተላትኪ ኮይና እስከ ብድምጽኺ ብዛዕባ ነጻነት ዝዳለኽያ ናይ ሎም ዓመት ደይኮነ፣ ናይ ድኾነ ዋላ ይኹን፣ ነጻነት፣ ነጻነት እዩ ኩሉ ግዜ። እስከ ሓንቲ ጆባ በልና። ያ፣ ያ። ሕራይ ደስ ይብለኒ። ቀኒየለይ እዚኣ፣ ንመዓልትናት ኮይና፣ ዓደይ እያ ትብል፣ ኣቐዲማ ዝተጻሕፈት እያ። ኢንፋክት ኣብ ቤት ማእሰርቲ ከለኹ ዝተጻሕፈት እያ፣ ግን ነዚ ዘለናዮ ኩነታት እያ፣ ነዚ፣ መዓልቲ ናጽነት ከነብዕል ከለና፣ ዝስምዓና ነገራት ወይ እውን እቲ ዓዲ ባዕላሲ መዓልቲ ናጽነት ክበዓል ከሎ፣ እንታይ ኮን ዝስምዓ ኸውን ኣነ ናዮ ኣብ ንዘራረቦ ዝተመርኮሰት እያ እሞ፣ ተስፋ ገብር። ያ፣ ጽብቕቲ እያ። ኖ፣ ኖ፣ ኣብኡ ከላ፣ ኣብኡ ከላ ከይሰማዕናያ ከማን ጽብቕቲ እያ። ቀጽሊ ደኣ ደሓን። እወ። ዓደይ ከመይ ኮን ነይሩ ባህጋ? እንታይ ኮን እዩ ነይሩ ሕልሚ ደቃ? እንታይ መሊኡ ኣለኸ እቲ ገለ ተትብል ዶ ኾን መፈኾሳ ፈውሲ ብኻ ፈውሲ ጣዕሳ? ልበይ ሓቒና እሞ ከብደይ ትበልዖ፣ ውሽጠይ ረቢሻ ዒንተይ ተንብዖ። እንተቐረብክዋ ገለ ክብላ፣ ቀቢጻትኒ ግዲ ኮይና፣ ጠሚታትኒ ትም ትብል ደኒና። ኣጉህየያ ደታ ቅጫ ኣምጺኤላ፣ በቲ ክጎድእ በቲ ክኽውል ንቑስላ፣ ክሰሓግ ሪኣትኒ ከቀናጁ ስእላ። እዛ ዓደይ ዝፈትዋ ኣመና፣ ምእማነይ ግዲ ስኢና ትረኣየኒ ደኒና። በቲ እዛ ዓደይ ሽኮሪና፣ ግዲ ስኢና ትረኣየኒ ደኒና፣ ከም ጉሂት መርዓት በቲ ስልማት። ዋው፣ ታንክ ዩ ይርጋለም። እስከ ፊዮሪ፣ ብዙሕ ፊዮሪታት እዩ ዝመጸኪ ፊዮሪታት መዓት እዩ ዝመጻኪ ዘሎ። ኣይተሸኪ፣ ክትክእልዮን ኢኺ፣ ርግጸኛ እየ። ክነሻኽመኪ ኢና፣ ክነሻኽመኪ ኢና። ንኸይትኽእልዮን ኢኺ ዝኽሉ ንማቐሎ ኢና። ደሓን ኤኒ፣ ብጣዕሚ ጽቡቕ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ደሓን እዩ። ገጠምቲ ሱሱዓት ኣይኮንኩምን ንህዝበይ ስለ ትብሉ፣ ደሓን ኩላና ክንሽኮሞ ኢና ትፍየር እምበር ንበይኑ ክበዝሓኪ እዩ። ኤኒወይ፣ ኣብ ነጻነት ክንኣቱ የሕዋት፣ ኩሉ ግዜ ዋላ እኳ ሰብኣዊ ሓርነትና ኣይረጋገጽ እምበር፣ ነጻነት ኤርትራ ብብያቲ ዘረከበና የለን። ብዙሓት ሰማእታት ከፊልናሉ ኢና። ብዙሓት ከኣ ስንኩላን ኣለዉ። ሕጂ እውን ብዙሕ ጽቡቕ ኣተኣላልያ ዘይረኸቡ። ምናልባት ድሕሪ ነጻነት ከማን ንነጻነት ከምጽኡ ኢሎም ከይዶም፣ ነጻነት ምስ መጸት ህይወቶም ዝወሰደት ከማን ኣለዉና ስንኩላን ብህይወት ዘየለዉ። ካብኡ ንላዕሊ እቶም ዘለዉ ተጋደልትና እውን ክብረት ዘይብሉ ተሓሕዛ እዮም ዝተሓሓዙ ዘለዉ። ኣብ ግዜ እርግናኦም፣ ኣብ ግዜ ሽምግልናኦም ክጥወሩ ዝግብኦም እሳቶም እውን ኣይከበሩን፣ ከማን ኣስደዱ ኣለዉ። ነጻነት ከምጽኡ ሳሕል ወሪዶም፣ ነጻነት ክህቦ ዝግብኦ እጃም ስለ ዘይሃቦም ከኣ ከማና ይስደዱ ኣለዉ። ህዝቢ ኤርትራ ሎሚ ይጠዓሞን። ኣብ ከምዚ ኮይና ነኽብር ኣለና ነጻነት። እኳ ደኣ ኣብዚ ኣብ ኣዝዩ ደሰት ክድዓት ኣብ ዝተራእየሉ ዓመት ኮይና ነኽብር ኣለና እሞ፣ እዛ ናይ ሎሚ ዓመት ነጻነት ብኸመይ ክትከብር ኣለዋ ኢልኩም ትሓስቡ? እንታይ ትመኽርዎ ንህዝቢ? እንታይ ጌርና ነኽብራ? ቀሪባ እያ ሕጂ፣ ጽባሕ ዓርቢ እያ እዛ ነጻነት ዘላ እሞ፣ ብኸመይ ክትከብር ኣለዋ ኢልኩም ኢኹም ትሓስቡ? ካብተን ዝተፈለየ፣ ካብተን ዝሓለፋ በዓላት ነጻነትና ሲ ናይ ሎሚ ዓመት ብኸመይ ክትፍለ ኣለዋ ኢልኩም ትሓስቡ? ክሕደትን ነጻነትን ብሓንሳእ ነስተማቕረሉ ዘለና እዋን እዩ እዚ ዓመት እዚ። ስለዚ ሲ ከመይ ክነኽብራ ኢልኩም ትሓስቡ? ሰለስተ መዓልቲ፣ ኣርባዕተ መዓልቲ እዩ ተሪፉና። ምድላዋትና ኸኣ በቲ ክኾኖ ዝግብኦ ክኸውን ይግባእ። ሕጂ እውን ክንገብሮ ዝግባእና ክንገብር ኢና። ግን ንስኻነት ብኸመይ ክተኽብርዎ ኢኹም? ካልእ ህዝቢ ኸ ብኸመይ ከኽብርዎ ትደልዩ? እስኪ ብኣኻ ክጅምር ኣሮን ሓወይ። የቐንየለይ ሃይላት፣ ብጣዕሚ ኣገዳሲት ሕቶ እያ። ናጽነት መቸም ከምቲ ኩላትና ንፈልጦ ባህጊ ናይታ ክንሪኣ ንደሊ ዝነበርና ናጽነት ክሳብ ሕጂ ክንሪኣ ኣይከኣልናን ኣለና ማለት እዩ። እርጋለም ብጣዕሚ ጽቡቅ ጌራ ገሊጻቶ ኣብቲ ግጥሚ ነው። ሓንቲ ምልክዕቲ ዝኾነት ሃገር ሕጉስቲ ኣክንዲ ትኸውን ከም መርዓት ድሕር ሓዘንተኛን ኣብ ስቅያት ትነብር ሰብን ኮይና ብጣዕሚ ዘሕዝን ኩነታት እዩ። ሃገርና ኣብ ከምኡ ኩነታት እያ ዘላ ማለት እዩ። ከምዚ ዝገብራ ዘሎ ምክንያታት ድማ ሓደ ዘይሕጉስ ስርዓት ተኺልና ስለ ዘለና እዩ። ሕጂ እታ ሓንቲ ብፍላይ ኣባን እዚ ኣተኪርና ኩላትና ክንሓስበላ ክንሰርሓላን ዘለና ዝብላ እንታይ እያ? እታ ሓድነት ትበሃል እያ። ህግደፍ ካብ መጀመርታ ናጽነት ኣትሒዙ ኣብ መንጎ እቲ ህዝቢ ምግምማዕ ንምፍጣር ኣበርቲዑ ዝሰርሕ ነይሩ። ናጽነት ምስ ኮነ ኣትሒዙ ኣብ መንጎ ተጋደልትን ህዝብን ዝነበረ ጋፕ ከግፍሖ ኮነ ኢሉ ዝፈተነ ባዕሉ እቲ ስርዓት ህግደፍ እዩ። ኣብ መንጎ ዝተጣየሱን ዘይተጣየሱን ተጋደልቲ እናበለ ዝፈጥሮ ዝነበረ ጋፕ ባዕሉ እቲ ስርዓት ህግደፍ እዩ። ኣብ መንጎ ኣገልግሎትን ተጋደልትን እንዳበለ ግርጭት ከም ዝፍጠር ዝገብር ዝነበረ ባዕሉ እቲ ስርዓት ህግደፍ እዩ። ኣብ መንጎ ኣብ ወፃኢ ዝነብር ሰብን ኣብ መንጎ ኣብ ውሽጢ ኤርትራ ዝነብር ሰብ ጋብ ምእንታን ክገፍሕ፣ እቲ ደገ ዘሎ ሰብ ዝያዳ ሓለፋ እንዳሃብካ ነቲ ውሽጢ ዘሎ ድማ ከም ዝፅቀም እንዳገበርካ፣ ነዚ ኢታት ዝፈጥሮ ዝነበረ ባዕሉ እቲ ስርዓት እዩ። ንባዕሉ እቲ ፀበብቲ ኣተሓሳስባታት ቀደም ጠፊኡ ዝነበረ ማለት እዩ። ኣብ ግዜ ገድሊ ኣውራጃ ዶ ሃይማኖት ዶ ገለ ዝበሃል ሲ ኣይነበረን ቀደም ነው። እዚ ስርዓት ህግደፍ ግን ኮነ ኢሉ ብውሽጢ ውሽጢ ዝኹስኩሶ ነዚ ዘጓሕሮ ዘሎ ባዕሉ እቲ ስርዓት። ስለዚ ኣብዛ መዓልቲ ናጽነት እዚኣ ኣነ ዝብል ማለት እዩ ኩሉ ሰብ ነታ ሓድነት ትበሃል ነታ ዓባይ ሃገር ኤርትራ ትበሃል ጥራሕ ጠሚቱ ማለት እዩ። መበቆሉ ኣየገድስ፣ ሃይማኖቱ ኣየገድስ፣ ዋላ ካልእ ናቱ ባክግራውንድ ኣየገድስ፣ ኩላትና ሰላም ጌርና ክንነብረላ ንኽእል ዓዲ ኤርትራ ሓድነት እንተፈጢርና ጥራሕ። ስለዚ እታ ኤርትራ ናጽነት ጥራሕ ዘይኮነሲ ኤርትራ ሓድነት ዘለዋ ሃገር ምእንታን ክትከውን ኩላትና ብዛዕባ ሓድነት ጥራሕ ኣተኪርና ክንሰርሕ ክንክእል ኣለና። እዛ ሓድነት እዚኣ ሕጂ ክንፈጥራ ድሕር ክኢልና ኣብዚ ዋላ ስርዓት ህግደፍ ከሎ ከነዳኽሞ ልዑል ተኽእሎ ኣለና ማለት እዩ። ክንስዕሮ እውን ልዑል ተኽእሎ ኣለና። ነዚኣ እንዳመዝመዘ እዩ ዝበታትነና ዘሎ እሞ እቲ ሓድነት ከም ሕመረት ናይዚ ግዜ መዓልቲ ናፅነት ኣተኪርና ንስራሓላ እምበልኩ ማለት እዩ። ሕፅር ዝበለ። Thank you። ግርም፣ ዓባይ ምኽሪ እያ። ኣብርሃም ሓወይ ከ ታይ ትብል? ብጣዕሚ ፅቡቕ ምኽሪ እዩ ኣሮን ሓወይ። ኣሮን ካብ ብዙሕ ካብተን ክብለን ዝደለኹ ነገር ጠቒስወን ኣሎ። ኣብ ርእሲኣ ግን እንታይ ምበልኩ፣ እቲ ግፍዒ ናይ ስርዓት፣ እቲ ቀፃሊ በደል ብዙሕ ሰብ ዋላ ንብዙሕ ኤርትራዊ ነቲ ናፅነት ከም ዘይናቱ ከም ዝሪኦ ገይሩ ነው። ከምዚ 24 ግንቦት ናይ ባርነት እምበር ናይ ናፅነት መዓልቲ ዳስ ንባዕሉስ ነቲ ኤርትራውነት ከም ዝሓኪ ክገብሮ ኣሎ። መጀመር ሕጂ ኣነ ከም ናተይ ኣረዳድኣ ግን እንድሕሪ ሓንቲ ትእክበና ፅላል እታ ኤርትራ ምዃና እንድያ፣ ኩላትና ዘሎ ምስ ኤርትራ ፅላል እያ። ሕጂ መጀመርያ ክሌም ክንገብራ ኣለና። ናይ ህግደፍ ኣይኮነትን፣ ናይ ህዝቢ ኤርትራ ብመስዋእትን ናይ ህዝቢ ኤርትራን ዝመፀት ናፅነት እያ እዚኣ። ነዚኣ ክሌም፣ ነዚኣ ምስ ወነና ኢና ናብቲ ካልእ ዝቕፅል ቃልሲ ክንሰግር ንኽእል። ስለዚ ነግድፎ፣ እዚ ማለት ካብቲ ወሲድዋ ዘሎ ስርዓት ካብኡ ነግድፎ። ሽዑ ናትና ምዃና ኣሚንና፣ እዛ ናፅነት እዚኣ ናትና ምዃና ኣሚንና፣ ልዕሊ እቲ ስርዓት ንሕና ከም ንውንና ፈሊጥና፣ ኣብ መንጎ ዘሎ ፍልልያትና ከምዚ ኣሮን ብላ ዝጠቐሰ፣ ሕጂ ኣብ ኣፋፊ እዋን ኣለና ማለት ሲ፣ በቲ ሓደ ወገን ፅቡቕ ተስፋ ኣሎ። ምክንያቱ ከምዚ ኩሉ ሰብ ኣብ ሓደ መስመር ይመፅእ ኣሎ። እቲ ተዓሻሸ ድዩ መሲሉ ድዩ ተገሪሙ ተረድኦ ይመፅእ ኣሎ ሕጂ። ምክንያቱ እቲ ስርዓት ኣዝዩ ይሕግዘና ኣሎ በቲ ስርዓት ማለት እዩ። ስለዚ እታ ናይ መጨረሻ ምዕራፍ ብሓንሳብ ከምዚ ዓቢ ፀላኢ ስለ ዘለና፣ እቲ ኣብ መንጎና ዘሎ ፍልልይ ኣሚንናን ርዒምናን ነዚ ዝዓበየ ፀላኢ ኣብ ምምታት ክንኣቱ ተስፋ ገብር። ፅቡቕ። ያ፣ እሱ እዩ እቲ ሓቂ። ያ፣ ይርጋለም ሓፍተይ ከ እንታይ ትውስኽሉ ነገር ኣለኪ ኣብዚ? ድሕሪ ለባም ኣይትመድር እንታይ እዩ ዝበሃል? ዝውስኸሉ ማለት ክብል ስለ ዘለኒ ጥራሕ ዘይኮይኑ ካብ ናቶም ዝተፈለየ ሓሳብ የብለይን። እቲ መጀመርያ እዚ ነብዕሎ ዘለና ንጉዳይ ልኡላውነት ዝምልከት እዩ ማለት እዩ። ንልኡላውነት ዝምልከት እና ተሰዲድና ኢና ዘለና፣ ተጋ ዘለና፣ ግን ሕቶ ልኡላውነት ዝበሃል ነገር ኣሎ ማለት እዩ። ድሕሪ እዚኣ መዓልቲ ናፅነት ዘይነብዕላ ኮይና ብዛዕባ ኤርትራ ትበሃል ሃገር ኣይንዛረብን ኢና ማለት እዩ። ስለዚ ኣብኡ ኣብ ሕቶ ልኡላውነትና፣ ኤርትራ ከም ሃገር ኣብ ሕቶ ልኡላውነትና ሕቶ ክህልወና ኣይደልን ኣነ ብውልቀ ሰብ ማለት እዩ። ዘፈላሊ ሓሳብ ክህልወና እውን ኣይደልን። እንታይ እቲ ኣብ ኣበዓዕላ ናፅነትና ዘለና ፍልልያት ክሳብ ክንድዚ ጋብ ምፍጣሩ ቀውዒ ናይቲ ስርዓት እዩ ማለት እዩ። ቀውዒ ምህርቲ ናይቲ ስርዓት እዩ። ክሳብ ክንደይ ሰብ እኮ ነብሱ ይቐትል እዩ ማለት ምስ ነብሱ ይበኣስ እዩ። ሕጂ ምስ ነብሱ ክሳብ ዝቐትል እንድሕር ሱሳይድ ዝፍፅም ደረጃ እንተበፂሑ ሲ ክብደት ናይቲ በፂሑ ፀገም እዩ ዘለካ ማለት እዩ። ሕጂ ንሕና ከዓ ክሳብ ምስ መንነትና፣ ክሳብ ምስ ታሪክና፣ ክሳብ ምስ ናፅነትናን ምስ ልኡላውነት ሃገርናን ንበኣስን ኣብ ፅሕን እንድሕር ኮይንና ኣለና፣ ምህርቲ ናይቲ ዓማፂና እዩ ማለት እዩ። ከምኡ እዩ ዝደልየና። ሕጂ ኣብ በዓል ማለት ዝኾነ ጌርካ ምፅባእ እዚ ፀገማትና ንኸነወግድ፣ ወፃዒና በዳሊና ንኽንኣሊ፣ ግንቦት ንክኸውን ዘፀቢ ምክንያት የብልናን። ኩሉ መዓልቲ 24 ግንቦት ክኸውን ኣለዎ ኢለ ንበልኩ ማለት እዩ። ግን እቲ ዘለናዮ ህይወት እውን እዚ እቲ ዝተፈላለየ ደረጃታት ወፅዓ በፂሕና፣ ዝተፈላለየ ግዳያት፣ ዝተፈላለየ ሚዛን ዘለዎ ፀገማት ተሰኪምና ኢና ንኸይድ ዘለና። እዚ ኣጋጣሚ እቲ ናይ መወዳእታ ደረጃ ናይ ወፅዓና ዝበፅሓሉ ግዜ ስለ ዝኾነ፣ ካብኡ ዝኸበደ ፀገማት ንኸይህሉ፣ እቲ ናይ መወዳእታ ፍልልያትና ዝፀበሉ ግዜ ክኸውን ፃውዒተይ የቕርብ። ሓቆፍቲ ከዓ ማለት ሲ፣ ፍልልይ ማለትስ ምንፃግ ማለት ኣይኮነን። ምስ ፍልልያታትካ ክትተሓቋቆፍ ትኽእል ኢኻ። ኣብ ሓንቲ ስድራ ሓደ ዓይነት መግቢ፣ ሓንቲ ዓይነት ፀብሒ ትድረር ሓንቲ ስድራ፣ እቶም ኣብ ገዛ ዘለዉ ሸውዓተ ወይ 10 ሰባት ነታ ፀብሒ ስለ ዝፈተዉ ኣይኮነን። ናይ ሓባር ክኸውን ክድረሩ ስለ ዘለዎም ኣብ ሓደ መኣዲ ዝድረሩ ማለት እዩ። ገሊኦም ሰባት ካልእ ዓይነት ፀብሒ ክድረሩ ምደለዩ ነይሮም ይኾኑ። ግን እታ ምዕንጋል ስለ ተራኽቦም፣ እታ ከብዲ ስለ ተራኽበና፣ እታ ስድራ ከዓ ስለ ዝኾነ ኣብ ሓደ መኣዲ ይድረሩ ይምገቡ ማለት እዩ። ፅባሕ ከዓ ናይቲ ሓደ ድሌት ይጅመር ማለት እዩ። ፍልልያት ምህላው ማለት ነንሕድሕድካ ምንፅፃር ማለት ዘይኮነስ ምስ ፍልልያትካ ምትሕቁቃፍ እውን ስለ ዘሎ፣ እዚ ኣጋጣሚ እዚ ምክንያት ጌርና ንዛረብ ስለ ዘለና ፍልልያትና ግድን ኣይኮነን ክፀብብ፣ ግን እዚ ከም ሕብርታት ናይ እድያት ገይሩ ክውሰድ ፍልልያትና ኣፅቢብናስ ንወፃዕናስ ባዕልና ኣይነናዋሓዮ። ምናልባት ከዓ እቲ ፍልልያትና እቲ ወፃዕና ሕማቅ ዘበን በዓል ጋዕሳ ኣለዋ ዝበሃል ግዜ ኣሎ። ኣብዚ ናትና ወፃዓ ዝምችኦ ሰብ እንድሕር ኣሎ ከዓ ክነለልዮ ኣለና። እዋ፣ እዋ። ስለዚ ማለት ወፃዓ ህዝብና፣ ወፃዓ ስድራ ቤትና፣ ወፃዓ ገዛ ርእስና ባዕልና ኣይነናዋሓዮ። ግድን ኣይኮንናን ሓደ ዓይነት ኣተሓሳስባ ክህልወና። ኣተሓሳስባና ግን ንምንፃግ ኣይኮንናን ክንጥቀመሉ ዘለና። ዜርና ናስ ኣብታ ራህዋ ናይታ ዓዲ ኣብ ግዝኣተ ሕጊ እተኽብር ኤርትራስ ክንራኸብ ኣለና። ኣብ ልኡላውነት ኤርትራስ ክንራኸብ ኣለና። ያ፣ ቴንክ ዩ ይርጋለም ሓፍተይ፣ ቴንክ ዩ። ኩልኻትኩም ፅቡቅ ተኣሽም እዩ። ኣነ ናይ መጨረሻ ሕቶይ ክሓትት እየ። እሳ ብኣኽድ ማለት እዩ። ምናልባት ፈቃደኛ ኮንኩም ክልተ ሰብ ክሓቱ ክፍቅድ እየ። ኣብ ዝኾነ ንሳቶም ኣነ ደይተንከፍክዎ ከባቢታት እንተለኹ ትንክፉ። ምናልባት ሓድነትና ሓፍተይ ይረኣየለይ እሞ ሓይሊ መንእሰይ ካልእ መዓልቲ ተራ ምሃብ ከይኣብየኒ፣ ሓታታይ ከዓ ስለ ዝኾነ ሓይሊ መንእሰይ እንተሎ እሱ ሓደ ሕቶ ክሓተለይ ደስ ምበለኒ። ብድሕሪኡ እውን ልቦና ዝበሃል ሓውና እንተሎ፣ ረኣዩ ክደ እንተድየሉ ግን፣ ድሓን እስኺ ዝደለኽዮ ሓደ ሰብ ፅቡቅ ሕቶ ክሓትት ይኽእል ኢልክ ትሓስብዮ ሓደ ሰብ ድሓን በዓል ክመድብ ሓድነትና ሓፍተይ። ኣነ ብታ ሕቶይ ክኸይድ። እዚ ይኣክል ዝበሃል ሕጂ መፂኡ ዘሎ መቸም ውፅኢት ቁጥዐ፣ ውፅኢት ነድሪ፣ ውፅኢት ግፍዒ፣ ውፅኢት ጭቆና እዩ። ግን ብዓብዩ ከዓ ውፅኢት ክድዓት እዩ። እምበርቲ፣ ንዓናሲ ስቃይ ካብ ዘቋስየና ዓመታት ኮይኑ እዩ። ብዙሕ ግዜ ነቢዕና፣ ብዙሕ ግዜ በኺና። ብዙሓት ቀደም ይኣክል ኢሎም፣ ንሕና እውን ስዒብናዮም ኣብ መዓልትና። ሎሚ ይኣክል ፍሉይ ትርጉም ሒዙ መፂኡ፣ ብፍሉይ ዳርጋ ከተኣኻኽበና ጀሚሩ። ካብ ቃል ሓሊፉ ናይ ጭርሖን ናይ ሞትን ህየትን ሓይሊ ረኺቡ መፂኡ እዚ ቃል እዚ። ብኡ መሰረት ብዙሕ ኤርትራዊ ዳርጋ ብሓደ ይጥመር ኣሎ። ዓይነት ራእይ እንዳመፀ ይኸይድ ኣሎ። ቀደም ኣኼባታትና 10 ሰብ ድሕር መፂዎ ተመስገን ኣምላኽ ንብለሉ ነበርና። ሎሚ ግን ኣዳራሽ ፀቢብና ንጭነቕ ኣለና። ድገፍሒ ኣዳራሽ ከመይ ንረክብ? እዚ ህዝቢ ከይምለሰና ኢልናሲ ንጭነቕ ኣለና። ቀደም ህዝቢ ከመይ ጌርና ነምፅእ ንብል ነርና። ሕጂ ግን ህዝቢ ሲ ኮፍ መበሊ ከይስእን ኣብ ደገ ቁርብ ቀንፈዞ ከይብል እንታይ ክንገብር ኣለና ንብል ነርና ኣለና ማለት እዩ። ኣብ ፌስቡክ ተሪኢኹሞ፣ ኣብ ኩሉ ተሪኢኹሞ። እቲ ፅቡቅ ጎንታቱ እዚ ኮይኑ፣ ገለ ከዓ ንሕና ዘየለለናዮ ከዓ ክንገብሮ ዘለና፣ ክንክተሎ ዘለና ነገር ክህሉ ክእል እሞ እዚ ይኣክል ዝብል ከመይ ትከታተልዎ ኣለኹም? ኣበይ እዩ እቲ ኣወንታዊ ጎኑ? ኣበይ ኸ ዘሎ እቲ ኣሉታዊ ጎኑ ክመሓየሽ ክንፅዕረሉ ዘለና፣ ከነመዓራርዮ ዘለና? እስከ ብዛዕባ እዚ እንታይ ትብሉና? ምናልባት ኣብርሃም ዕድል ክበካ እየ ሕጂ ተራኻ። ኩሉ ግዜ እቲ ኣለመን ኣሮን ሓውናን ጥራይ ኣይኮኑን ቀዳሞት ክኾኑ ደሎም። ኢኳሊቲ ብዝኽእል ኣሎ። እስከ ኣብርሃም ብኣኻ ክጅምር ሕጂ። የቐንየለይ። ዳርጋ ኩለን እኳ ጠቒስካ ኣለኻ እቲ ነጥብታት። እዚ ናይ ይኣክል ማዕበል ድምር ውፅኢት ናይ ዝቕልቀሉ ፅዕና ኣላፍ በላፍ ኣገባብን ውፅኢት ናይቲ ዕርቃንካ ናይ ኩሉ ሰብ ቁጥዐ ብሓሳብ ዝኸውን ዘሎ እዩ። ሕጂ ብሓደ ወገን ዓብዪ ተስፋ እቲ ኩሉ ሰብ ኣብ ሓደ መስመር ኣትሎ፣ ኩሉ ሰብ ነቲ ወፅዓ ብሓሳብ ርድኦ ኣሎ። ካብኡ እኒኦ ግን ከምዚ ካልኣይ መድረክ ከዓ ክንርድኦ ዘለና ይኣክል ኢልና ጥራይ ዝውዳእ ኣይኮነን። እዚ ካብ ሓደ በብደረጅኡ ኣሎ። መጀመርያ ኣብ ፌስቡክ ሰብ ወይ ከዓ ማሕበራዊ ሚድያ ወፅእ ጸኒሑ፣ ድሕሪ ናብ ኣኼባ ይሰግር ኣሎ። ጸኒሑ ናብ ካልእ ገጽ ዝሰግር ኣሎ። ሕጂ ብብዙሕ መድረኻት እንዲ ዘሎ ኢሉ ኢሉስ ናብ ለውጢ ዝደፍእን ልዕሊ ኩሉ ከዓ ነቲ ኣብ ውሽጢ ኤርትራ ዘሎ ናይ ለውጢ ሓይሊ ንዑ ዘተባብዕን ክኸውን ተስፋ ገብር ኣነ። ክኸውን ከ ኣለዎ። ውዒልና ሓዲርና ኣብ ደገ ዘለና ናይ ሓገዝ ሓይሊ እምበር ናይ ለውጢ ሓይሊ እዚኣ ኩላትና ኩሉ ግዜ ክንርዳእ ዘለና ነገር እያ። እቲ ክልውጥ ዝኽእልን ክልውጥ ዘለዎን ነቲ ቃልሲ ከዓ ነቲ ስቃይ ከዓ ዝፀሮ ዘሎን ኣብ ዘሎ እዩ። ቅድሚ ሕጂ ግን እቲ መንግስቲ ወይ ከዓ እቲ ስርዓት ጋግ ፈጢሩ ነይሩ ማለት እዩ። ኣብ ወፃኢ ዘሎ ደጋፊ እዩ፣ ኣብ ወፃኢ ዘሎ ፀላኢኻ ዓይነት ኢሉስ እቲ ውሽጢ ዘሎ ሰብ ከም ሓደ ፈሊና ፀኒሑ። ሕጂ ግን ብሳላ ዝተፈላለየ ኣገባባት እቲ ውሽጢ ዘሎ ናብ ደገ ዘሎ ሰብ ክራኸብ ብቐረባ ክኢሉ ኣሎ፣ ክጣመት እውን ክኢሉ ኣሎ። ሕጂ ንሕና ርእሰ ተኣማንነት ክንዘርኣሉን ብዝተፈላለየ ዓይነት ካብ በብዓቕምና ከዓስ ኣስተዋፅኦ ክንገብር ኮይኑ ኣብ ማሕበራዊ ሚድያ ሰዓት ጥራይ ካብኡ ሰጊርና ኮይኑ እሱ ብዓብዩ ሓደ ዓብ ውፅኢት ከሎስ ኮይኑ ብውፅኢት ዲና ክነግብር ብካልእ ነቲ ኣብ ተኽእሎታት ዲና ክንሕግዝ ሞራል ዲና ክንህብ ገንዘባዊ ዓቕሚ ዲና ክንገብር ዝተፈላለየ ኣገባባት ማለት ደው ከይንብል እንደገና ካስ ምክንያቱ ሕጂ እቲ ስርዓት ዓቕሉ ፀይዎ ስለ ዘሎስ ዝተፈላለየ ኣገባባት ገይሩ ክኣትዎ ንርኢ። ሰባት ክኸፋፈል እዩ፣ ንገሊኦም ሰባት እዚ ክስቶ ነፃፂሉ ክሃርም ክፍትን እዩ። እታ ዓንቶይ ኣሮን እታ ኣብዚኣ ተገድስ ወሳኒት ነገር እታ ሓድነት ናትና ሓድነት ዘሎ ተቃውሞ ናይ ተቃውሞ ወይ ከዓ ናይ ለውጢ ሓይሊ እዩ። ስማኒ። ኦኬ፣ ታንክ ዩ። ኣሮን ሓወይ ኣብዚ እንታይ ትብሎ ኣለካ? ኣብርሃም ሓወይ። ኣይ ቲንክ ኣብርሃም ጽቡቅ ገይሩ ወቂጥዋ ኣሎ እታ ነጥቢ። እዚ ናይ ይኣክል ዝበሃል ምንቅስቃስ ጀሚሩ ዘሎ ማለት እዩ። ኩሉ ሰብ ከምኡ ዓይነት ድምፁ ምስምዑ፣ ኩሉ ኣብ ሓደ ገጽ መፂኡ ዓይነት ድምፂ ነዚ ክካየድ ዝጸንሐ ምንቅስቃሳት ዲፉ ምልዓሉ ብጣዕሚ ዝነኣድ ነገር እዩ። ኣዝዩ ኣዝዩ ዝነኣድ። ግን ምእንታን እዚ ናይ ይኣክል ምንቅስቃስ ወይ ብድሆታት ናብቲ ካልኣይ ደረጃ ንክሰግር ሓደ ርጡብ ዝኾነ ናይ ምእላይ ወይ ምምራሕ ደረጃ ክፍጠረሉ ክኽእል ኣለዎ ማለት እዩ። ኩሉ ሰብ ይለዓል፣ ኦኬ፣ ከምዚ ክንገብር ኣለና፣ ከምዚ ክንገብር ኣለና ኢሉ ብቁጥዐ ኩሉ ሰብ ይብገስ ማለት እዩ። ኢሞሽናሊ ኮይንካ ዝኾነ ነገር ክትገብር ትፍትን ማለት እዩ። ግን ኣዮ ድሕር ዘይረኺቡ፣ እሞ ከዓ ዝመርሖ ድሕር ዘይረኺቡ፣ እዚ ልዑል ምንቅስቃሳት ሕጂ ዝረአ ዘሎ ምናልባት እውን ክቕህም ይኽእል እዩ ማለት እዩ። ምእንታን ናብ ምድስካል ወይ ናብ ምቕሃም ገጹ ኣብዚ ኣበርቲዕካ ምስራሕ ከድሊ እዩ ማለት እዩ። ኦኬ፣ እዚ ተላዒሉ ዘሎ ድምፅታት ወይ ምንቅስቃሳት ብኸመይ መንገዲ ኣብቲ ካልኣይ ደረጃ ክሰግር ይኽእል? ሶ ኣብዚ ኮይንና ክንገብሮ ንኽእል ዝተደረተ ነገር፣ ውሱን ነገር እዩ ክንገብር። እቲ ክንገብሮ ንኽእል ነገራት ግን ነቲ ኣብ ውሽጢ ምንቅስቃሳት ዘሎ ወይ ህዝቢ ወይ ለውጢ ንምምፃእ ዝንቀሳቐስ ዘሎ ኣካል ደገፍ ንምሃብ እዩ። ስለዚ እታ ኣብ መንጎ ዘላ መራኸቢት መስመር ምእንታን ዝያዳ ክትድልድል ሓደ ነገር ክግበር ክኽእል ኣለዎ ማለት እዩ። ብልክዕ ከምዚ ክኸውን ኣለዎ ኢልካ ሕጂ ምእማት ኣሸጋሪ ክኸውን ይኽእል። ግን ሓደ ናይ ብሓቂ ሓደ ቪዥን ዘለዎ ጥርናፈ ክፍጠር ክኽእል ኣሎ። ነዚኣ ንክትፍጠር ግን ኣብቲ ሓድነት ምርኮስ ጌርና ኩላትና ክንሰርሕ ክንክእል ኣለና። ናትና ኣጀንዳ ኩሉ ግዜ ሓደ ኑጥ ክኸውን ክኽእል ኣሎ። ኩሉ ግዜ ህግደፍ ብዘውፅኦ ኣጀንዳ ተመሪሕና ጥራሕ የብልናን ማለት እዩ። ንሱ ኩሉ ግዜ ዝተፈላለየ ነገራት እንዳምፀ ኣንፈትና ከም ንቕይር ክገብረና ክፍትን። ንሕና ግን ብጥርኑፍ መንገዲ ሕጂ ክንገብሮ ዝግባኣና ኣብዚ ሰሙን እዚ እዚኣ እያ ተባሂላ ድሕር ካብ ሓደ ከላይ መሪሕነት ዘለዎ ማለት እዩ። ሰፊሕ ኣጠማምታ ዘለዎ ብዛዕባ መጻኢ ጥርናፈ ኣካል ድሕር መፅያ ኣብ ኩሉ ኩርናዓት ናይ ዓለም ዘሎ ኣብ ይኣክል ሰብ ድሕር ክሳተፍ ክኢሉ ብጣዕሚ ብዙሕ ነገር ክሕግዝ ይኽእል እዩ ማለት እዩ። ምክንያቱ ሓደ እቲ ተቃውሞና እንዳነፀረ ክመፅእ፣ ብዛዕባ እንታይ ኢና ክንዛረብ ዘለና ብሰሙን እዚ፣ ኣብ ትመፅእ ዘላ ሰሙን እንታይ ኢና ክንዛረብ፣ ኣብ ትመፅእ ዘላ እንታይ ኢና ክንዛረብ፣ ሰሙን እንታይ ኢና ክንገብር፣ ንፁር ዝኾነ ሓደ ስእሊ ክህልወና ክኽእል ኣሎ። ስለዚ ነዚኣ ባይታ ክንፈጥር ክንክእል ኣለና ማለት እዩ። ኣብ ጀስት ንምሕፃሩ ዘረባ ቁርባን ምሻ ይኸውን እዩ። ቅድሚ ናፅነት ኩሉ ዝጋደል ዝነበረ ሰብ ነታ ሓንቲ ናፅነት ኣሚኑ እዩ። ኦኬ፣ ብዝኾነ ይኹን መንገዲ ነቲ ንኤርትራ ሃገርና ገዚኡ ዘሎ ሓይሊ መንግስቲ ምእላይ። ሶ ንዕኡ ንምግባር ድማ ኦኬ፣ ዝተጠርነፈ ኣካል ምንቅስቃስ ናይ ህዝባዊ ግንባር ኣሎ፣ ናይ ተጋድሎ ሓርነት ኣሎ፣ እኳ ይፅበር ነይሩ። ኩሉ ድማ ብኡ መሰረት ከዓ ተቐይዱ ከዓ ነታ ለውጢ ንምምፃእ ሰርሕ ነይሩ ማለት እዩ። ሕጂ እዛ ኣብዚ ደገ ዘለና ልክዕ ከምዚ ኣብርሃም ዝበላ ማለት እዩ። ኣነ ኣብ ደገ ኮይንና ንሕናሲ ከም ነቲ ኣብ ውሽጢ ክመፅእ ዝኽእል ለውጢ ደገፍቲ ወይ ፋሲሊቴተርስ ክንከውን ንኽእል ኢና። ግን ንሕና ኣብዚ ኮይንና ከደረተ ምዃኑ ኩሉ ግዜ ምግንዛብ ከድልየና እዩ ማለት እዩ። ሕጂ ነዚኣ ኣበርቲዕና ድሕር ክንሰርሓላ ክኢልና፣ እንተ ደኣ ነቲ ክፍጠር ዝኽእል መሪሕነት ድዩ ብተሓታትነት ብዘለዎ መንገዲ ኣስጋ፣ ኩሉ ግዜ ሲ ምስጢራውነት ዝኽተል መንገዲ ጌርና ድሕር ክንቀሳቐስ ኢና፣ ዋላ እቲ ህግደፍ ኢንፊልትሬት ክገብር ድሕር ፈቲኑ ኣብቲ ኣካይዳ ናይቲ መንቅረግ ሓደ ሓደ ግዜ ዘፀግም እንታይ ትሮፖ ትራንት ክትከውን ትደሊ ማለት እዩ። ብፍላይ ኣብ እግሪ ተኽሊ ከሎ ኦፐን ኮይኑ ዋ በቲ ሓደ መንገዲ ከዓ ቁልዑ ኸውን ማለት እዩ። ብዝተፈላለየ መንገዲ ንክጥቀም እንተ ደኣ ኩሉ ብሓደ ገፅ ጠሚቱ ብጥርኑፍ ኣካይዳ ብምስጢራዊ ዝኾነ ኣወዳድባ ድሕር ነቲ ዝግበር ዘሎ ምንቅስቃስ ክኢሉ ሓደ መስመር ክትሕዞ ክኢሉ ግን ለውጢ ክመፅእ ይኽእል እዩ። ስለዚ ሲ ሕጂ ተፈጢሩ ዘሎ እቲ ቀዳማይ ሞመንቶም ፅቡቅ እዩ ዘሎ። ኣብቲ ካልኣይ ብኸመይ ንስገር በለካ ብዛዕባኡ ክዝትን ንደለኹ ማለት እዩ። ፅቡቅ፣ ፅቡቅ ኣሮን ሓወይ። እንታይ እኮ ነገር የለን። እታ ሓንቲ እታ ባህ ተብል ነገራት ፍርሒ፣ ብዘይ ፍርሒ፣ ብዘይ ስግኣት፣ እቲ ክኸውን ኤርትራ እኮ ሓደ ሰብ ተዛሪቦም ወላ ሚልዮናት ተዛሪቦም ሓደ እዩ ማለት እዩ። ንፁር እዩ። ንሕና ንደልዮ ስርዓት ነቲ ሃገር ዘይከውን ስለ ዝኾነ ነቲ ህዝቢ ዲክታተር እውን ጥራሕ ስለ ዘይኮነ፣ ዲክታተር ጥራሕ እውን ኣይኮነን። ዋላ ኣብ ዓድና ዘሎ ሲ ናይ ምፅናት መስርሕ እዩ ዝካየድ ዘሎ እምበር ናይ ስልጣን ምዕብላል ወይ ስልጣን ምሓዝ መስርሕ ኣይኮነን። ስለዚ እታ ሓንትን ቀንድን ካብታ ዓዲ ትድለ ነገር እታ ነቲ ስርዓት ነቲ ሃገርን ነቲ ህዝብን ንምፅናት ስለ ዝተበገሰ፣ ነቲ ሃገር ንምብዳም ነቲ ህዝቢ ንምፅናት ስለ ዝተበገሰ ንሱ ክእል እዩ ማለት እዩ። ስለዚ ነዚ ክሳይ መታን ክገብር መጀመርያ ዝገብሮ ነገራት ድምፂ ህዝቢ ምዕባስ እዩ ማለት እዩ። ድምፂ ህዝቢ ምዕባስ፣ ድምፂ እቲ ከነቃቅሕ ዝኽእል ሰብ ምዕባስ እዩ ነይሩ ማለት እዩ። ስለዚ እዚ ናይ ይኣክል ድምፂ ብብዙሕ ሰባት መፂኡ ክሳብ ክንድኡ ኣብ ዝሓፀረ ግዜ ክሳብ ክንድኡ ከይዱ ብግልፂ ክዛረበሉ እዚ ኣብታ ናይ ቅድም ኣምለስ እያ። ሓደ ነጥቢ። ጉዳይና ንኸውን ምኽኣሉ ብጣዕሚ ተስፋ ዝህብ ዘሐጉስ እዩ። ስለዚ ናብቲ ፀገምና ክንርኢ እዩ ዘለና። ክንዛነ የብልናን። ነቶም ክውድቡ ህዝቢ ክሳብ ክገብሩ ዝኽእሉ ዓቢ ሓላፍነት ዘሰክም ከዓ መስለኒ። ምክንያቱ እዚ ካብ ህዝቢ ዝመፅእ ዘሎ ድምፂ ስለ ዝኾነ ካብ ህዝቢ ናብቶም ክውድቡን ክመርሑን ክላዘቡን ዘለዎም ዝኽእሉ ሰባት ወይ ሰብ ዓቕሚ ዓቢ ፃውዒትን ካብቲ ነቲ ስርዓት ማዕረ እቲ ነቲ ስርዓት ዝፈጥረሉ ራዕዲ ሲ ነቶም ሓላፍነት ክስከሙ ዘለዎም ክገብሩ ዝኽእሉ ክመርሑ ዝኽእሉ ሰባት ተሰኪሞም ሓላፍነት እውን ቀሊል ኮይኑ ኣይስማዓኒ። Thank you. Wow. Thank you. Thank you ይርጋለም ሓፍተይ። ብጣዕሚ ፅቡቅ። እሞ ሃይለ መንእሰይ እንድሕር ተቐሪቡ ኣሎ ኮይኑ ካልእ መዓልቲ። ሃይለ መንእሰይ ኣለኻ ዶ ክቡር ሓው? ሃይለ መንእሰይ። እንድሕር ኣሎ ኮይኑ ከየንፀፅየና ሓደ መዓልቲ በዓል ስልጣን እዩ፣ በዓል በትሪ እዩ። ሃይለ መንእሰይ ኣለኻ ዶ ክቡር ሓው? እስከ ሓደ ሓደ እንድሕር ኣለኻ ኮንካ ሃይለ መንእሰይ። ኦኬ። ሃይለ መንእሰይ እስከ ካብ ሮም እሞ ክልተ ሰባት ኢልና ኣለና እሞ። ልቦና ከ የለን? ልቦና ኣለኻ ዶ ክቡር ሓው? ልቦና ኣለኻ ዶ? ገርም ኢልካ እንዲኻ ኢልካ እንዳፀሓፍኩ ከለኹ ወይ ገዲፈ። እስከ ሃይለ መንእሰይ ከነውፅኦ እሞ ምናልባት ተተመሊስና ተፈይና። ሕራይ ልቦና ኣለኻ ዶ ክቡር ሓው? ልቦና ኣለኻ ዶ? እስከ ልቦና እንተለኻ ኢድካ ሓፍ ኣብል እስኪ። ክመፅእ ኢልኒ ስለ ዝነበረ። ኦኬ። በሊ ደሓን እሞ። ማይ በላ ኣሎ። እሞ ደሓን ዋላ ማይ በላ ሃብዮ። ሓንቲ ሕቶ ቅልጥፍ ዝበለት ትርር ዝበለት ሕቶ። ትርር ኣብሉሎም እዮም። ቀሊል ሕቶ እንተሂብናዮም ከይንዕቁና። ኣትርር ኣብልዎ ከምቲ ሕቶታት። ኦኬ፣ እንድሕር ኣለኹም ኮይንኩም ካልኦት ካብ እዞም ኣባላት ሓንቲ ወይ ክልተ ከምኡታት ዓይነት ማለት ግዜ ብጣዕሚ ኢና ወሲድናሎም ዘለና፣ ብፍላይ ኣብ ጀርመን ለይቲ እዩ። ናይ በዓል ኣሮን እውን ወርቃዊ ግዜ ኢና ንወስድ ዘለና ናይ ኩሎም እሞ፣ ደሓን። በል ኣሎ። ካልኣይ እንድሕር ኣለኹም ኮይንኩም ኢድኩም ሓፍ ኣብሉ ካብቶም ናይ ካልኣይ በቃ ደሓን፣ ተሳተፍቲ ዘብሩ። ኦኬ፣ ክቡር ሓው ማይ ክትሕዛ ትኽእል ኢኻ። ልቦና መፂካ ኣሎ። ድሕሪ ማይ በላ። Thank you ሓድነት። ኣለኹ ዶ ስማዕ ኣለኹ? ከመይ ኣምሲኹም? ከም ኤውሮጳ ዘለኹም ኩልኹም፣ ንመጀመርያ ክቡራት እንኳዕ ብደሓን መጻእኩም እናበልኩ፣ ገዛና ከምቲ ወትሩ ትገብርዎ ዘለኹም መወዳድርቲ ዘይብሉ ሚድያ ቃልሲ ከምቲ ኣብ ሓውና ዶክተር ሞገስ ዝበሎ ብጣዕሚ ነቒሞ ንቐጽለሉ ክብል ፈቱ። ብምስዓብ ክቡራት ኣሕዋተይ፣ ኣነ ብዙሕ ሜሞሪ ኣብታ ሕቶ ምፀይሲ ኣብ ቅድሚ ግን ቃላት ክዛረብ። ብሕልፊ ኩልኹም ኣሕዋት ኢኹም፣ ግን ብሕልፊ መቓልሕ ክገብር ኣለዋ ሓድነትና። እወ፣ ማይ በላ ሓወይ፣ ደሓን እታ ሕቶ እሞ ግበራ፣ እሰንዕኦም ለይቲ ስለ ዘሎ ምስ ኣፋነናዮም። ኦኬ። ናህና ክንገብር እዩ። እቶሲ ብሕልፊ ምስ ዳዊት ኢሳቕሲ ብዙሕ ምቅርራብን ዕርክነትን ስለ ዝነበረና ስጋብ ዝዳጉኖ እዚ ጨካን ስርዓት፣ ሕጂ ዳርጋ ምስ ዳዊት ዓርከይ ተዘራረብኩ ኮይኑ ተሰሚዑኒ እሞ ቁሩብ ሪሊፍ ረኺበ። እታ ሕቶይ፣ ንዳዊት ካብ ገና 83 4 ኣትሒዙ ገና ፈለማ ስነ ጥበብ ክኣቱ ከሎ ከም ቦኒ ትዝክሮ፣ ክደርስ ከሎ እየ ዝፈልጦ። ስለዚ ብዙሕ ታሪክ ስለ ዘለና ኣብኡ ክዛረብ ኣይደልን እየ፣ ግን ብ94 97 ይመስለኒ እንተዘይተጋግየ ስለ ዝነውሐ፣ ካብ ሽወደን መፂኡ መጀመርያ ግዜ፣ ተራኺብና ኣብ ኣስመራ ሲ፣ ኣነ ከዓ ኣጋጣሚ ገዛ መፅየ ዝተራኸብና፣ ተዘይተጋግየ ኣብ ፖርቲኮ ወይ ኣብ ኮንቲነንታል መፂኡ ክመፅእ እዚ ከዓኒ፣ ነቲ ሞይኡ ክቕፅሎ ምዃኑ ምስ ኣዕለልና፣ እዛ ሕቶ እዚኣ ሓትለካ ስርዓት መንግስቲ ተባሂሉ ዘሎ ከምዚ ኢሉ እሞ እንታይ ዘተኣማምን ደቅኻ ገዲፍካ ኢለ ምስ ሓተቶ፣ ዋሲ ቀሪባ ነይራ ብኻልእ ብጣዕሚ ሓንቲ ነገር ጸገም ቦርና ወሲነ ኢሉኒ። ሕጂ እታ ኩሉ ሳዕ ጊልቲ ትስምዓኒ ከም ዓርከይ መጠንሲ ካብቲ ኢንተረስት ናቱ ከየትርፎ ክብል ኖ ኣይፋልካን፣ እዚኣስ ሓንሳእ ንዓቕሊ ግበር ኣይበልክዎ። ሓንቲ ትገብረኒ እዛ ከም ዓርከይሲ ንሰምዓኒ ከኣ ሽዑ ኖ እዚኣ ወዲ ኢሳቕ ኣይተድልየካን እያ እንተትብሎ ንሰምዓኒ። ሕጂ ሓቂ ድዩ ዝበለኒ? ከመይ ክጅመር ከሎ እቲ ፕሮግራም ሲ ወይ ከኣ እቲ ነጻ ፕረስ ክጅመር ከሎ ዝኣትዎ ፕሮሚስ ካብ ስርዓት ወይ እንታይ እንታይ እዮም ኢሎምዎ ክኸውን? እዚ ዳዊት ዝበለኒ ከ ሓቂ ድዩ? ቁሩብሲ ኣብኡ ተትነግሩኒ። ምኽንያቱ ሲ ፑሽ ገይረ ኖ ኣየድልየካን እዩ ዘይበልክዎ ኩሉ ሳዕ ጊልቲ ሰምዓ ህይወተይ ሙሉእ ኩሉ ሳዕ ይዝከረኒ እሞ፣ ኣብ ካልእ ክኣቱ ይደሊ ግዜ ስለ ዘይብልና እዚኣ። Thank you. Thank you ማይ በላ። እዚኣ ምናልባት ናብ ኣሮን ሓውና ኢና ነብላ ምስቲ ምጅማር ፕረስን ምፍቃድ ጋዜጣታትን ዝምልከት ዕሙቕ ዝበለ ኣፍልጦ ዝነበሮ ኣብኡ ኢንፋክት ተዘይተጋግየ እውን ሰቲት ቀዳመይቲ እያ መስለኒ ካብተን ዝጀመራ ጋዜጣታት እሞ ደሓን ኣሮን ክምልሳ ክንገድፎ ኢና። ኣሮን ሓወይ እንታይ እዩ ዝብለካ ዘሎ? ክሳዕ ክንድቲ ዳዊት ኢሳቅ እምነት ነይርዎ እሞ እንታይ ተኣትወልኩም ቃል ስለ ዝነበረ እዩ ስጋዕ ክንድቲ ደቁ ኣብ ሽወደን ደርብዩ። እሱ ንበይኑ ሓዳር ዘይብሉ ገለ ዘይብሉ ነዛ ሃገሩ ከማዕብል ጋዜጣታትን ጽሑፋትን ንህዝቡ ከም ዝበጽሑን ከም ዝንበቡን ክገብር ስጋዕ ክንድቲ ህይወቱ ክውፊ ዝደለየሉ ቀንዲ ምኽንያት ሲ ዘተኣማምን ቃል ድዩ እቲ ሕጊ ፕረስ ክወፅእ ከሎ፣ ስጋዕ ክንድዚ ከመይ ገይሩ እያ እታ ሕቶ ዘላ መስለኒ ኣሮን ሓወይ። እስኪ እስኻ መልሳ። የቐንየለይ ስለቲ ሕቶ። ኣብቲ ምጅማር ማይ በላ፣ ሶሪ፣ ዳስን እዋ፣ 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 ማይ በላ። እዋ። የቐንየለይ ስለቲ ሕቶኻ ማይ በላ። ጋዜጣ ክንጅምር ከለና፣ ኣነ ምስ ክልተ ኣዕሩኽተይ ኮይንና ኢና ጀሚርናዮ ማለት እዩ። ዳርጋ እቲ መጽናዕቲ ገለስ ኣብ 96 እዩ ዝጅምር፣ 7 ኦገስት ግን ናይ መጀመርታ ውፅእ። ድሓር ግን ዘለና ካልኦት ሰባት ክንቆጽር ነይርና ማለት እዩ። ሽዑ ብድሕሪ ኢና ሽዑ ንበዓል ዳዊት ንቆጽሮም፣ ንጀስዋ ብድሕሪ ኢና ንዕድሞም ማለት እዩ፣ ኣብ መወዳእታ 97። ስለዚ ኣብቲ ምጅማር ናይ ጋዜጣ ሰቲት ኣይነበረን ማለት እዩ። ኣብቲ ምጅማር፣ ኣነ ምስ ስምረት ሃብቶም ዝበሃሉ ሰለስተ ሰባት ኢና ጀሚርናዮ ማለት እዩ መጀመርታ። ሕጂ በቲ መሰረት ናይቲ ፕረስ ሎው፣ ኩሉ ግዜ እንታይ ኢኻ ትሓስብ ማለት እዩ፣ ኣየተባብዓካን። ዋላ መጽናዕቲ ዝገበርናዮስ ኣየተባብዕን። ግን ቀስ ብቐስ ነቲ ከነምጽኦ ንደሊ ዘለና ለውጢ ከነምጽእ ንኽእል ኢና ኢልና ስለ ዝተበገስና፣ ክንሰርሕ ንኽእል ኢና ኢልና ኢና ተበጊስና። ምናልባት መዓስ እዩ ዳዊት ኮሚታት ኢልካ ዝኸውን ማለት፣ ዳዊት ከም ሓደ ናይ ስዊድን ዜግነት ዝነበሮ ሰብ፣ ካብ ኤርትራ ክገይሽ፣ ናብ ኤርትራ ክምለስ ዋላ ሓንቲ ጸገም ኣይነበሮን ማለት እዩ። ኣብኡ ኮይኑ እንዳሰርሐ ከሎ ማለት እዩ፣ ንኣብነት ኣብ 2000 ናብ፣ ያ፣ 99 መወዳእታ እምበር፣ ናብ ስዊድን እንደገና ደቁ ሒዙ ከይዱ ማለት እዩ። 99 ዘን ደቁን ሰበይቱን እንደገና ኣብኡ ስዊድን ገዲፍዎም ከዓ ተመሊሱ። ሶ ክመላለስ ደሓን ዕድላት ነይሩ። ሕጂ እታ ሓንቲ ቁሩብ ደዘንግዓቶ ኮይኑ ትስምዓኒ ኣነ ማለት እዩ። እታ ብፍላይ ኣብታ መወዳእታ ግዜ ሽዑ ኣብ 2001 ናብ ኤርትራ ደምልስ ምኽንያት ኣይነበሮን። ኩነታት ኣዝዩ እንዳኸፍአ መጽእ። እምነት ነይርዎ። ብዝተኻእለ መጠንሲ ከም ክልተ ዜግነት ዘለዎ ሰብ መጠን፣ ብኸዓ ኩሉ ግዜ ናይ ካልእ ዜግነት ዘለዎም ሰባት ካብቲ ዓዲ ንክወፁ ጸገም ኣይነበሮን። ድሕር ከምኡ ድሕር ዘይብልካ ግን ኣይፍቀደልካን። ንኣብነት ኣብ ኮንፈረንስ ክሳተፍ ኣነ ተዓዲመ ነይረ። ግን ተኸሊኤ ማለት እዩ። ወጻኢ ከዓ ኣጥፊእኪ ኣለኻ ሓድነትና። ኣሎ። ክኸይድ ይኽእል ነይሩ ማለት እዩ። ሕጂ እተን ጋዜጣ ምስ ዓጸወወን ክነግረካ ማለት እዩ። ሽዑ ተኣኪ ማለት እዩ። ከምዚ ኢንፎ ማለት እቶም ጉጅለ 15 ተኣሲሮም፣ ዘን ኣብቲ ኦፊስና ናብቲ ኣፍ ደገ ኮይናስ ስለምንታይ ናብ ልዕሌና የቕርቡ? ስለምንታይ ከ ክኣስሩና? ማለት ክኣስርዎም ክኢሎም ነዚኦም? ባይከ ነዘን ጋዜጣታት ዓጽወን? ገለ ኢልና ዲስካስ ንገብር ነርና ነው። ሕጂ ናይ ዳዊት ዋላ ናይ ጆሽዋ፣ ናይ ዝበዝሑ መብዛሕትኦም መሳርሕተይ ማለት እዩ። ንግዚኡ ነዞም ጉጅለ 15 ዝተኣስሩ ኣለዉ። ዓጽዮምና ዘለዉ እምበር ብድሕሪኡ ሲ ከፍቅዱልና እዮም፣ ድሕሪ ቁሩብ ሰሙናት ከፍቅዱልና እዮም ዝብል ኣተሓሳስባ ነይርዎም ማለት እዩ። ዳዊት ከዓ ኩሉ ግዜ ከምዚ ኦፕቲሚስቲክ ፐርሰን፣ ንፉዕ ጸሓፋይ፣ ብጣዕሚ ጀንዊን ዝኾነ፣ ዋላ ጆሽዋ እውን ልክዕ ከምኡ ዓይነት ኣተሓሳስባ ነይርዎ። ከፍቅዱልና እዮም እምበር ከፍቅዱልና እዮም ገለ ዝብል ኣተሓሳስባ ነይርዎም ማለት እዩ። ኣነ ግን ሽዑ ንሽዑ ነው ድሕር ብዘይገበርናዮ ወቕስና ኣለዉ ኮይኖም፣ ምክንያቱ እቲ ናይ ድምፂ ሓፋሽ ድዩ ኣብ ጋዜጣ ሓዳስ ኤርትራስ ተቕርቡልና ዝነበሩ ወቐሳ እንታይ እዩ? ምስ ጸላእቲ ሓባቢሮም ክኸዱ ፈቲኖም። ናይ ግብሪ ክኸፍሉ ኣይደለዩን፣ ኣይከፈሉን። ኣገልግሎት ምኻድ ኣብዮም፣ ሕጊ ፕረስ ጥሒሶም። ምስ ጉጅለ 15 ገለ ዕልዋታት ክገብሩ ክፍትኑ ከም ነበሩ ዝተፈላለዩ ማለት እዩ። ብባዶ ሰለስተ ዝመሓላለፍ ዝነበረ ወረ ኣንጻርና ልዑል እዩ ነይሩ። ሶ ከምዚ ዓይነት ጸለመ ካብ ገበሩ፣ ሶ ካብዚ ዝኸፍእ ኩነታት ክመጽእ ስለዚ ኣይመስለንን ገለ ብል ነይረ ማለት እዩ ሽዑ። ሕጂ ከምኣ ስለ ዝኾነት ከኣ ካብታ መዓልቲ እቲኣ ኣነ ገዛይ ሓዲረ ይፈልጥ። ጥራሕ ኮና ተመኻኺርና ማለት እዩ። ሕጂ እቲ ዝሓሸ እንታይ እዩ? ኣብ ገዛኻ ደይምርኣይ ወይ ኣብቲ ኩሉ ግዜ ድሕሪ ስራሕካ ምውዳእካ፣ ግዜ ተሕልፈሉ፣ እንዳባራት እዩ፣ ቢላርዶ ትፃወል ዝወስደሉ ቦታታት፣ ኣብኢታት ዘይምኻድ እዩ ገለ ተባሂልና ንኸይድ ማለት እዩ። ዳዊት ግን ብተዛማዲ ሪላክስ እዩ ነይሩ። ዘሰክፎ ነገራት ዝነበረ ኣይመስልን ማለት እዩ። ሕጂ እታ ቁሩብ ደጋግየ ተኮይኑ ዝስምዓኒ ኣነ፣ እታ ናይ ስዊድን ዜግነት ምህላው ንሳ ቁሩብ ኣደዓዒሳቶ ክትከውን ትኽእል ኢለ ይሓስብ ማለት እዩ። ሕጂ እቲ እምበርታ ፕረስ ስሎው ዋላ ተንቢብካያ ብዙሕ ተተባብዓ ኣይኮነትን ክትፅሕፍ፣ ግን ብዝተኻእለ መጠን ኣብ ሓቅታት ዝተመርኮሰ እንዳገበርካስ ክትመሓላለፍ ድሕር ድልየት ኣለካ ኮይኑ ክትሳተፍ ትሕግዘካ እያ ማለት እዩ። ስለዚ ፕሮባብሊ ንሳ ቁሩብ ኣደናጊራቶ ክትከውን ትኽእል ኢለ ይሓስብ መስለና። ብልክዕ መሊሰያ ኮይነ እያ ሕቶኻ ማይበላ። ያ፣ ያ፣ ደሓን ኣኽላ ጽቡቕ ጌርካ መሊስካ። ኦኬ፣ ልቦና ዊና መስመር ኣሎ ጎተና። ሕራይ፣ ሕራይ፣ ሕራይ። ሓንሳእ ሓድነት ንሓፍተይ ክነምፅኦ ኢና። ንልቦና ደሓን ተቐረብ በልለይ ኢኺ።